أنجلت في أبنو حبيبو أميتنا وتيو كبرمبو نجزانا قبرادسو نجزانا قبرادسو نجزانا قبرادسو أميتنا وتيو كبرمبو مسمتنا باري هاريبو قلاي أختيتو أبلاي عين مسددة عين صلاتنا قدنا يونمبر ما استزانينا بحبح مسوفرة درتنا خدفة جولنا بحبار حوخنا كفة ولا باشو بيزي فتت العدة تفاني ونخو حنت خيس لبي كم تحلو سنتنا يابو كان دي الفتحي أبنو حبيبي أميتنا وتخدمنا نجزانا نبغزو عيني حسان عيني تتابعي عيننا نقيرو كتغنت مزاي عيني تلمات كيرو قدما كونت مسمتعنا سعيدنا صلا دلونت دلونتنا دلونت دلونتنا دلونت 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 زهابنا هلاونت دلونتنا دلونت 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 زهابنا هلاونت دلونتنا نديو ما ترسفتنا يو خبلنا نديو يو خلنتنا وتروات تنكب وتروات دالو عدم كغوسكيس كاس ماسكي كاسالو وترو دلو دلوات حدا مسرح كوينا سجيرنا يو ومبار كبرات سكامتنا وترو لنا كاسكاس كبرتاتنا من غاس نقرنا سدلي ما سدلي بدلو قدنا سيات دالو يو أخوانا سلو سيات دالو يو كبرتاتنا سلو تمالين لومن تمالين روادينا أقرن قادين تمالين لومن تمالين روادينا أقرن قادين أبسناتنا بطري أبسناتنا منبار دهر حساب نفسار بخارينا التقوار تمالين لومن تمالين روادينا أقرن قادين سلام تخطاتلتنا إذ channel كما يتخونوا تسبوكت كونوا ناي وتر تمليتنان بحقنانيو لومو وين كم وترو العلا قداس النزل لوت حستوتات حزنا لكم قريبنا لنا كسام موداتا نايز مدبنا مسانا كتصنحوا بخبر نعدمكم كم وترو نتمدبنا لايك مقبار شير مقبار كومنت بمصحف كتعطون نتسرحنا كتحجزون سلتو كله تتقبروا قطار تقبروا لنا حاجة زمانه مسجن سلتو تبونا فيدباك كل لايون نتمدبنا نمهب تامي حجزيو أب كومنت تقديسكم توصوا حبريتا تصحفوا دما بتقدسنتنا ننبوا نخملس كزي كوانت سانا بزو خين بتي نايلومي أقدس حبريتا وانا وحبريتا نخل وجن كتنكف زخل كونتات كنرينا نزوبانا زتو كوري كون بزو حل خلاق كابزا قربيت هجرنا دمتيو. Let's start with this one. Let's go. Redda's new role, Ethiopia's strategic shift in the Horn of Africa. A new chapter is unfolding in Ethiopia's regional diplomacy. At its center, Getachew Redda, recently appointed as Minister Advisor on East African Affairs. This move signals Ethiopia's intensified focus on the Horn of Africa, aiming to recalibrate its influence and foster stability in a region marked by complexity and change. Okay. Getachew Redda كاب تجراي نتجراي حمس مس بيلو نتجراي بيلا غيرو نحت حدا حواوي سوا نعرات كيلو نادي سابا متيو نأبي أحمد نكمتها في تجراي زجبرا عيو جزا بيلا غيرو نتا تجراي تبهلا من حد حدا حون حسرن غيروا درعم عم بيلو نادي سابا متيو زلو هجدما كم عجيرا نتاكرنا أفريقيا كم عجيرك خمتان تجراي غيرك زخيف كاني بيلا غيرك حواوي سكاد وتخا نكرنا أفريقيا دما كومو غيركا أمتحواس حجزني أماخرني مرحلي بمبال نكرنا أفريقيا أماخر بمبال حدا جنيا مدب ويكا هك أنا حيزو تبقيسلو قدما يقعزو نابورت سودان كيدو خمس مثلا أكال نايتو زخدو قعزو دما again مس أبا بورت سودان نزولو منقسي ويون منقسي السودان سراوي السودان دمر عزولو نا البرهان وقنا البرهان أقولني إثيوبيا مقبار بخالا زراربا
ካብ ኤርትራ ፈንቲትካ ናብ ኢትዮጵያ ገጽካ ንምግባር እቲ መልእኽቲ ድማ ስፖንሰርሽፕ ናይ ኢማራት እዩ ነይሩ ኢማራት ብሕሜት ጌራ ንሰራዊት ሱዳን ክስዕሮ ስለ ዘይከኣለት ንሕሜት ድሮናት ሂባ ኣዕጢቓ ገለ ሂባ ካብ ወፃኢ ካብ በዓል ኮሎምቢያ ድዩ ካብ በዓል ምዕራብ ኣፍሪቃ ድዩ ካበይ እሞ ዘይተባህለ ብገንዘብ ዝተዓሰቡ ብሶማልያ ገይሮም ናብኡ ዝኸዱ ብዙሓት መርሰነሪስ ቆፂራ ካብ ቻይናን ካብ ቱርክን ካብ ካልኦት ድሮናት ገዚኣ ንሕሜትን ነቶም ናቱ ምልሻ ንዕጢቆሞም ካርቱም ሒዞም ካብ ትግራይ ካብ ኢትዮጵያ ድማ ስናይፐራትን ገለን ኣምፅኦም ካርቱም ሒዞም ንሱዳን ክቋፀሩ ዝሓሰብዎ ሻዕብያ ብዝገበሮ ኣስተዋፅኦ ኣብ ውሽጢ ሓፂር ኣዋርሕ ንካርቱም ገዲፉ ጥራይ ዘይኮነስ ካብቲ መደበራት ናቱ እውን ክግለፍ ከም ዝኽእል ስለተረድአ ንፖርት ሱዳን ይኹን ንገለ ንበዓል ከሰላ ዝግበር ዘሎ ናይ ድሮን ዝተገብረ ናይ ድሮናት መጥቃዕቲ ናይ ዓቕሊ ፅበት እዩ ነይሩ ናይ ዓቕሊ ፅበት ወላ ሓንቲ ኣብ ባይታ ክገብሩ ስለ ዘይከኣሉ ኣብ ቅድመ ግንባር ክገብሩ ስለ ዘይከኣሉ ነቲ ናይ ሱዳን ሓይልን ኣልቡርሃን ንምፍርራህ ጠጠው ንክብል መሰናበዲ ተባሂሉ ዝተወስደ ስጉምቲ ነይሩ ብካልእ ኣዘራርባ ኤርትራ ዝገበረቶ ኣስተዋፅኦ ግብፂ ዝገበሮ ይኹን ስዑድያ ዝገበሮ ይኹን ቀጠር ዝገበሮ ይኹን ወላ ኢራን ዝገበሮ ወላ ራሽያ ወላ ጅንዕፍሪት ዝገበሮ ወላ ሓንቲ ኣስተዋፅኦ ይነበሮ ናብቲ ኩናት ለሚሰይዲ ሰገ ካልኣይ ግዜ ክነግረኩም ኣብ ሱዳን ዝነበረ ኩናት ግብፂ ንክንደይ ዓመታት ኣሰልጢና ሓጊዞዶ ነፈርቲ ሂበዶ ገለዶ ተባሂሉ ስዑድያ ንአልቡርሃን ትሕግዞላ ተባሂሉ ኢራን ድሮናት ሂባቶ ተባሂሉ ቱርኪ ድሮናት ሸይጣትሉ ተባሂሉ ራሻ ሚሳይላትን ነፈርትን ሂባቶ ተባሂሉ nothing of this has worked እዚ ኩሉ ተገይሩ ኣብ ባይታ ኣብቲ ኩናት ለውጢ ይምፅእ ኣሎምን ኩሉ ነዚ ፈቲኑ ተስፋ ምስ ቆረፀ ዳርጋ ናብ ኤርትራ ከይዱ ኣልቡርሃን በጃኻ ርዳእን ኢሳያስ በጃኻ እስኻ ጥራይኻ ከተትሕነኒ ትኽእል ኢሉ ኣብ ኤርትራ ከይዱ ኤርትራ ድማ እቲ ኩነታት ንኣልቡርሃን ብምድንጋፅ ጥራይ ዘይኮነ እቲ ኩነታት ናበይ ገፁ ይምዕብል ከም ዘሎ ስለ ዘንበብዎ ኦኬ ክንዕግዘካ ኢና ኢሎም ባዕሎም ቀደም ዘማዕብልዎም ዘሰልጥንዎም ዝነበሩ ሰራዊት ነቲ ምብራቅ ሱዳን ወላቲ ኣልቡርሃን ዶ ሕሜት ዶ ኣብ ካርቱም ከለውን ስለዚ ተኣማምንዎም ዝነበሩ ናብ ምብራቅ ገጾም ዝኾነ ይኹን ዓንዳራን ተፈቲኖም ነቲ ምብራቅ ዘሎ ህዝቢ ከሳላ ይኹን ነገዳርፍ ይኹን ገለ ዘሎ ነዚ ህዝቢ እዚ ናብ ኤርትራ ቀረባ ዝኾነ ፖርት ሱዳን ሓዊስካ ነዚኣቶም ሓደጋ ከይመፅእ እቶም ህዝቢ ንኤርትራ ሓግዘና ኢሎም ስለ ዝነበሩ ኣብኡ ዘዳለዎም ነይርዎም ስለዚ ኣብ ሓፂር ግዜ within 2-3 months ፒቮታል ዝኾነ ለውጢ ወይ እውን ዓብ መሰረታዊ ዝኾነ ለውጢ ናብ ፖርት ሱዳን ገጾም መፅኦም ከየውፅዎ ዝፈርድ ዝነበረ ኣልቡርሃን ካርቱም ተቆፃፂሩ ጥራይ ዘይኮነስ ንምዕራብ ገጾም ንደቡብ ገጾም ክፀርጎም ተራእዩ ሕሜት ድማ ካብኡ ሃዲሙ ብክንደይ ሃገራት ገይሩ ናብ ኣዲስ ኣበባ ከም ዝመፀ ዝንገር ዘሎ ስለዚ ነዚ ኩሉ ዝረኣየት ኢማራት ገለ ነገር ገብር ኣለኒ ንኤርትራ ክትእምኖ ከምዘይትኽእል ፈሊጣ ኣላ ኣብ ኤርትራ ዘሎ መንግስቲ ብገንዘብ ዝግዛእ ከም ዘይኮነ ለሚና ተንበርኪኻ የቕረታ እንታይ ደላ ሜቢ ክትፈላ ክእል ኸውን ግን ትዕቢትካ ስለ ዘሎ ብገንዘቦም ክገዝዎ ዝኽእሉ መን ኣሎ ኮርስ እቲ መጋበሪ ኣብ ኣዲስ ኣበባ ዘሎ ስርዓት እዩ ስለዚ ብጌታቸው ረዳ ቀደም እውን ምስኦም ዝምድና ስለ ዝነበሮ ንኣልቡርሃን ኬትካ እስከለምነለይ ተባሂሉ እቲ ተልእኮ ተዋሂብዎ ንኣልቡርሃን እእሚኖም ኣብ ጎኖም ተገበርዎ ተባሂሉ ዝፍተን ዘሎ እዩ ናተይ ገምጋመ እየ ዝብለኩም I'm not saying this ነቲ ብድሕሪ መጋረጃ ዘሎ ሓበሬታ ስለ ዝፈልጥ ናይ ሱዳን መራሕቲ ብገንዘብ ክግዝኡ ይኽእሉ ዶ absolutely ክግዝኡ ይኽእሉ እዮም ኤርትራ ብዙሕ ገይራትሎም ደየስ ብሕጂ ጠሊሞም ኣንጻር ኤርትራ ክኾኑ ይኽእሉ ዶ ሜቢ ክኾኑ ከም ዝኽእሉ ግምት ኣለኒ መጀመሪያኦም ስለ ዘይኮነ ወይ እውን መወዳእታ ክኸውን ስለ ዘይኮነ ስለዚ ብዙሕ ገንዘብ እቲ ኢማራት እንታይ ክገብር ክእል ኣይፈልጥን እቲ ኢማራት ከጥፎም ከም ዝፈተነ ይርኦም ኣለዉ እዚ ሕጂ ዝብልዎ ዘለዉ ግን እቲ ዕላማ ናበይ ገፁ ምዃኑ ኣብ ዝረኣዩ ሕጂ መልእክት ይዘው አምባሳደር ሬድዋን እና አቶ ጌታቸው ወደ ፖርት ሱዳን አቅንተዋል። ፖርት ሱዳን አሁን የሱዳን ብሔራዊ መንግስት ነው በሱዳን እየመራ ያለው አስተዳደር እዛ ነው መቀመጫውን ያደረገውና ወደዛ ሄደዋል። እንግዲህ መልእክቱ በአምባሳደር ሬድዋን በብሔራዊ መረጃና ደህንነት ኃላፊ ተይዞ መካሄዱ እዛ ውስጥ ደግሞ አቶ ጌታቸው መኖራቸው የራሱ ትርጉም አለው ብዬ አስባለሁ። በተለይ ደግሞ የህዳሴ ግድብ ምርቃት እየተቃረበ ከመምጣቱ አንፃር ምንድነው የሚለው በኋላ ላይ ለማንሳት እንሞክራለን። ነገር ግን ቀጠናው ያለበት ሁኔታ ምን ይመስላል የሚለው አፍሪካ ፖለቲካ በብዙ መልኩ ወደ አዲስ ምዕራፍ እየገባበት ነው። ሕጂ እንታይም ዝብሉ ኢትዮጵያ it's really funny እዛ ሃገር እዚያ ናይ ብሓቂ ተገርም እንዲያ ግን it's good ሕጂ ንስማዕዮም ጌታቸው ረዳ ከም ድማ ሬድዋን ሁሴን ተተሓሒዞም ናብ ፖርት ሱዳን ከይዶም ዲፕሎማሲ ናይ ሙሉእ ቀርኒ ኣፍሪቃ ንመቐያር ኢና ተበጊስና ዘለና ናይ ሙሉእ ቀርኒ ኣፍሪቃ So البرهان رخيبنا يلنا ابو خاكرغبو كو زي كاليوم كلتا معلت دي ولا حدا معلت منو معلت ففو كبلو عيلهم بروباغندا غيرهم سمالتيم نان
ولا رقيبهم مدبلهم that's no problem ترجمون لهم there's the difference فللي أمثال مسيلكم البرهان نفاريتو العيلو أسمرا خيدو مس بريزنت إيرترا تزاربو شكرا يا إريتريا شكرا بريزنت سياس شكرا شعب إريتريا يلو خيد كله دحريو دما تمليسو شكرا كبلكم يا متيه يقن يلي كبلكم نبريزنت سياس دما أبديت كبا يا متيه يلو أبتالا كرتوم استقصاصر دما إيرترا خيدو there's a big difference إذا أتوم جن كيدو ما وكل منو علم كرهبوي كالو سلزي حسوتن حقن أبايتا وداديرنا نهريو زلنا البرهان كلتا جزيا وش سلسة ورحنا إيرترا خيدو مجمر يكلمن يحريو دما سلتا قبر الله يقن يلي كبل نعيد ملغتناتو دما إيرترا نسبة إيرتران منقس إيرتران يقن يلنا سلتا قبركم لنا بمبال قليسو سلزي أمانقو إيرتران سودان نزولو discussions right now أبزي مومنت خوينا نهريو خلنا solid زخونة ركبي زلوو ترجيهم لهم ኢትዮጵያውያን እጅ ረይዎም ትድራማናቶም ነዚ ከተሓዘልኩም ስለዝደለኹ እዩ ዝመወጅ እንደምታስታውሰው ትራምፕ አስተዳደር ከአፍሪካና ከተለያዩ 12 ሀገራትን ወደ አሜሪካ እንዳይገቡ ከልክሏልና ከዛ ውስጥ ግማሾቹ አፍሪካ ውስጥ ነው የሚገኙት ከግማሾቹ ደግሞ ግማሾቹ የሚገኙት በምስራቅ አፍሪካ እንግዲህ ሶማሊያ ሱዳን ኤርትራና ሊቢያንም ከጨመርክ ማለት ነውና እነዚህ ሀገራት እንግዲህ ለአሜሪካ ብሔራዊ ደህንነት ስጋት ናቸው በሚል ነው ክልከላው የተቀመጠው ይሄ ቀጠና ላይ ያሉ ሀገራት በተለያየ በውስጥ ትርምስ ውስጥ እንዳሉም ይታወቃል ከላይ ግብጽን ብንመለከት በኢኮኖሚ ችግር ምክንያት ብዙ ትርምስ ውስጥ እንደገባች እናውቃለን ኤርትራም በተቀመጠው መንግስት ምክንያት እንግዲህ አስገዳጅ አፈሳዎች እንደዚህ አይነት ነገሮች እንዳሉም የተለያዩ ሪፖርቶች ያወጣሉ ደቡብ ሱዳንም በሁለቱ በምክትሉና በሳልቫኪርና መራይብ كيف دلهم زم ሰባት ዚያቶም ታይም ዝብሉ ዘለው ዳርጋ ዶናልድ ትራምፕ ቀርን አፍሪካ ሃገራት ዝርከበን ኤርትራ ሱዳን ሶማሊያ ገለ ዝርከብዎን ዜጋታትን ብቪዛ ናብ ንስጋት ናይ አሜሪካን ሴኩሪቲ ናይ አሜሪካ ስለ ደስግእ ናብ አሜሪካ ክገሽኹም ዘይክእሉ ኢሉ ፋይን አሜሪካ ድሌታታን ረብሓታታን ክትገብር አብሶሉት ሪስፔክት ከም ድሌቶም ንኤርትራ ድማ ፅቡቅ እዩ ዝሕማቕ ኣይኮነን ካብ ኤርትራ ወፂኡ ንአሜሪካ ዝኸይድ ዝነበረ ፍሉይ ቢዝነስማን ዘለና ኣይመስለንን ብዝኾነ ድሓን ንሱ ካል ስቶሪ እንታይ ዝብል ዘሎ እዚ ዘጋጠመ ድማ ኢትዮጵያ ዓብይ ሓላፍነት እዩ ዘለዋ ኣብ ኤርትራ ዘሎ ሕማቕ ምሕደራን ሕማቕ መንግስትን ኣብ ግብፂ ብሰንኪ ቁጠባት ትኾኑ ዘላ ሕምስምስ ሱዳን ኮይናቶ ዘላ ደቡብ ሱዳን ኮይናቶ ዘላ ሶማሊያ ኮይናቶ ዘላ እናበለይ ኣናላይዝ ዝገብር ዘሎ ከይሓፈረብካ ዝብለኩም ዘለኹ ኣብ ሙሉእ ቀርኒ ኣፍሪካ ኣብ ውሽጢ ሃገሩ ሰለስተ ኩናት ሓትሕት ዘለዎ ሰለስተ ግዜ ዝብለኩም 3 ታይምስ ኩናት ሓትሕት ዘለዎ there's only one place ንሱ ድማ ኢትዮጵያ ዝበሃል ሃገር እዩ ሰለስተ ኩናት ሓትሕት ዘለዎ ተባብሶ ቀጥሏል የሁለት የሶስት ክልል አስተዳዳሪዎችን አንስተዋል ሕጂ እዚ አሚን እዚኦም ሰባት እዚኣቶም ብፋክት እንዲና ክወዳደሮም ዘለና ኣብዚኣ ሕጂ ሓበሬታ ባዕሎም ደውፅዎ እየ ዝብለኩም ዘሎ ፕሮፓጋንዳ አንጻሮም አንጻር መንግስቲ ዝሰርሕ ዘሎ ሚድያ ደውፅ ኣይኮኑን ባዕሎም over 11,000 displaced by armed violence in Oromia, Benshangul border areas. Humanitarian agencies warn of escalating tensions. Let me give you a brief way كحصر زبالة background كبكم. أب كل الأمحرة كينات كم زكايزلو زربان مقوتن ددلي يكونن. It's a fact. ننقل تعمد نسلس عمز غتسأله كينات كم زلن فلت لنا. أب تقرأي زلو كونتات قالك فالناتو ምዕራብ ትግራይ ደቡብ ትግራይ ኣብ ኢዶም የለን ኣብ ውሽጢ ትግራይ ዘሎ ፀገም ድማ ምንጋር ዘድሊ ይኮነን ኣብ ኦሮሚያ ዲቕ ዝበለ ኩናት እዩ ዘሎ ኣብ መንጎ ዓፋርን ሶማልን ዘይተፈትሐ ሽግር ኣሎ ኣብ መንጎ ዓፋርን ተጋሩን ሽግር ኣሎ ኣብ መንጎ ኣምሓራን ኦሮሚያን ኦሮሞን ዘሎ ምዝራብ ኣይድልዮኒ ሕጂ ድማ ኣብ መንጎ ኦሮሞን ቤንሻንጉልን ዝበሃል ዘሎ ክልላት ብዝተፈጥረ ባእሲ ዕግርግር ማለት እዩ 11,000 ሰብ ተመዛቢሎም ከም ዘለው እዮም ዛረብ ዘለው አሜን እዚ ሃገር እዚ ፍራንክ ዝኾነ ሃገር ተተባሃለ በግናና ኣይኮነን ኣበይ ናይ ዓለም ክንዲዛ ዓይነት ዕግርግር ዝካየድ ዘሎ ግን ሰላም ኣለዎ ካድበሃል so it's just ወላ ሓንቲ ክትርዶ ኣይትኽእልኒ ኻ ዶናልድ ትራምፕ ነዚኦም ስለምታይ ናይ ፀገም ዘይገበረሎም ብዙሓት ህዝቢዮም ሃብታማት ኣለዎ ናባና ብቱሪዝም ክመፁ ዝኽእሉ ኣለዎም ስለዚ ዲፕሎማሲ ኣለና ኤምባሲናትና ድማ ኣመሓዳሩ ስለ ዝኾነ ኣብቲ ሃገር ንሱ ኣረጋጊፁ ከምፃልና ክእል ካብ ዝብል ገምጋሚ ክኸውን ዝኽእል ስለዚ بعلم زجبر ويا 11,000 displaced by armed violent ናይ ወታደራዊ ጎነጽ አመንጎ ኦሮሚያን ቤንሻንጉልን border ማለት እዩ ዶም ማለት እዩ more than 11,000 people have been displaced in recent days due to armed violence in the border areas of Oromia and Benshangul Gumuz region according to the European Commission's Directorate General for the Civic Protection. It is in its latest situation report
ስለዚህ ስቴት ዳት ስለዚህ ኣብ መንጎ ክልተ ካልኦት ክልላት ምናልባት ኣነ ቀጻሊ ስለዘይንከታተሎ ኣብቲ ሃገር ዘሎ ኩናትን ዕግርግርን ዝገይር ይፍለጦ ኣብ ገለ ክፋል ናይ ኦሮሚያ ብዕግርግር ብናይ ማይ ዝገበሮ ኣሽሓት ሰባት ተመዛቢሎም ከም ዘለዉ ዝንገር ኣብ ካልእ ክፋል ብደርቂ ኣብ ካልእ ካምፕታት ብመግቢ ምሳን ስለዚ እታ ሃገር ድያ ዋላ ኮንቲነንት ክትርዳእካ ይክእልኒ ኣብቲ ውሽጢ ዓዲ ዝግበር ዘሎ ፀገማትን ሽግራትን እዚኣ ዘላቶም ሃገር ግን ንሕና ናይ ቀርኒ ኣፍሪቃ ሓላፍነት ወሲድና ክንሰርሕ ንኽእል ኢና ክብሉካ ከለዉ we just listen ምስማዕ እዩ ኪኑ ክንከይድ ኣይንኽእል ኢና because this is their own affairs ናቶም ጉዳዩ ኣብ ናቶም ጉዳይ ሰሰሚዕና ንሕና ነቲ ዘሎ ኩነታት ኢና ንገብር ግን በዓል ጌታቸው ረዳ ዓበ ቦታ ተዋሂቦም ከም ድሌቶም ዝዕንድሩሉ ዘሎ ሃገር ኮይኑ ኣሎ Getachew Redda as his advisor on East African affairs, granting him ministerial rank. This appointment following Redda's tenure as a chief administrator of the Tigray Interim Regional Administration underscores Ethiopia's strategic intent to engage more deeply with its neighbors and address the multifaceted challenges of the So ብሓፈሻ እቲ ንሪኦ ዘለና እቲ ዲፕሎማሲ ገይሮሞ ተባሂሉ ዝዝረብ ዘሎ ኣብዚኣ ስታሊን ኣረጋጊጾ ነይሩ ሱዳን ሄዱ ጀነራል ጀነራል አልቡርሃንን አገኙ ስንት ከተዋረደ በኋላ ሀገር እንደ ሀገር ካዋረደ በኋላ ጠቅላይ ሚኒስትሩ ጃንጃዊ ሚሊሻ አራተኛ ክፍል የሄሜቲ ጦርን ሄሜቲ ጀነራል ሄሜቲ ወይም ያው የምታውቁው ምንም ከኢትዮጵያ ናሽናል ኢንተረስት ጋር በፍጹም ሩቅ ያለ ምንም ግንኙነት የሌለው ዳርፉር ሆኖ ከዳርፉር ተነስቶ ኢትዮጵያ ድንበር መጥቶ የነበረው ይሄን ደግፎ የአረብ ኤሚሬት ተራራኪ ሆኖ በኢትዮጵያ በችግርም በደስታም በሐዘንም የምትገኝ ሱዳን አገነስ ሱዳን ቆሞ የኢትዮጵያ መንግስት ተዋርዷል ከምዚ ስታሊን ዝብሎ ዘሎ እቲ ውርደት ናቶም ብኩሉ እንዲዩ ዝግበር ዘሎ አብይ አሕመድ ኣብ ኢትዮጵያ ከይዱ ፍሉይ ዲፕሎማሲ ከም ዝገበረ እዩ ክሕሱ ዝፍትን ዘሎ ሓሶት ግን ስትራቴጂ እዩ ኣብዚኦም ሰባት እዚኣቶም ሓሶት ከም ስትራቴጂ ተጠቂምሉ ዘሎ ኣቢ ክልተ ተደምሮ ክልተ ኣነ 30 እንድሕር ኢለዮ 30 እዩ ትሕት እቲ ፕሮፓጋንዳ ናቱ ልክዕ ከምታ ንሱ ዝብላ ዘሎ ሕጂ እዚ እቲ ሓደ ፕሮፓጋንዳ እዩ ድሌቱ ደለ ክኸውን ይኽእል እዩ ካልኣይ ፕሮፓጋንዳ ሕጂ ኣበጊሶሞ ዘለዎ ግን ከርእየኩም እየ ናበይ ገፁ ክኸይድ እቲ ፕሮፓጋንዳ we will see from now እንታይ እዩ እቲ ዕላማ ናቱ ናበይ ገፁ ክኸይድ እቲ ፕሮፓጋንዳ ናቶም حقنا تعلودي أنا دبل تشيك زجبركوا كريكم يعني first of all let's listen what እንታይ ብሎ ሰው መንግስት ኤርትራ አንጻር ኢትዮጵያ ኣብ ልዕሊ ኢትዮጵያ ፈላማይ ዝተባሃለ ዲፕሎማሲያዊ ስጉምቲ ወሲዳላ ኢትዮጵያ ዝኾነ ይኹን ሰማያት ኤርትራ ከይትበርያ ተኣጊዳ እቲ እገዳ ዓለም ለኻዊ መሰል አቪዬሽን ሲቪላዊ በረራ ነፈርቲ ኢትዮጵያ ኣብ ልዕሊ ሰማያት ኤርትራ ከይካይድ ዝኣገደ እዩ እዚ ስጉምቲ ኤርትራ ኣብ ልዕሊ ኢትዮጵያ ድማ ነቲ ኣብ መንጎ ክልቲና ሃገራት ዝቐነየ ሓያል ወጥሪ ናብ ዝኸፍአ ደረጃ ከሰጋግሮ ይኽእል እዩ ተባሂሉ ተሰጊኡላ ገለ ወተሃደራዊ ክላታት ከም ዝርዎም እዚ መንግስት ኤርትራ ወሲድዎ ዘሎ ሓዱሽ ስጉምቲ ምእዋጅ ኩናት አንጻር ኢትዮጵያ ይሕሰብ ይብልዎም ኤርትራ ኣብ ልዕሊ ኢትዮጵያ ዝወሰደቶ ሓዱሽ ስጉምቲ እገዳ በረራ ስዒቡ ብወገን ኣዲስ ኣበባ ዝተዋሃበ ገብረ መልሲ ዜና ክሳብ ዝዋደድ የለን ኣብ ዝሓለፈ ሰሙን መንግስቲ ኢትዮጵያ ብሚኒስትር ጉዳያት ወፃኢን ሚኒስትር ምክልኻል ኖቢሎም መንግስቲ ኤርትራ ብቐጥታ ምላሽ ይብዎ ኣቕዲሙ ሚኒስትር ምክልኻል አይሻ መሕመድ ኢሳያስ ኣፈወርቂ ብቐጥታ ዘመላኸቶም ሃገር እያ ኢልኻ ንምሕሳብ ዘጸግም ዜጋታት ዝሃድሙላ ዓድን ሒዝካ ንኢትዮጵያ ምትንኻይ ዓሻ ኢኻ ማለት እዮም ኢትዮጵያ ነቶም ካብ ከምዚኦም ዝኣመሰሉ ሓይልታት ዝመጽዋ ኩያታት ንምምካት ኣደብ ንምትሓዝን ዘኽእለ ሓይልሃ ኒጻ ከም ዘላ ገሊፀን እየን ኣብቲ ዝሓለፈ ሰሙን ሚኒስትር ጉዳያት ወፃኢ ኢትዮጵያ ዶክተር ጌዲዮን ጢሞቴዎስ እውን ኣብ ኣኼባ ባይቶ ወከልቲ ህዝቢ ቋሚ ኮሚቴ ጉዳያት ወፃኢ ብዛዕባ ምስ ኤርትራ ዘለዎ ወጥሪ ብምምልኻት ተሓቲቶም ሽዑ ኳ ኤርትራ ኣብ ልዕሊና ምትንኻይ ኩናት ተካይድ እንተሃለወት ንሕና ግን ኣብ ከምኡ ዓይነት ቁርቁስ ኣይንኣትውና ክብል መሊሱ እዮም እዚ ንዝሓለፉ ልዕሊ ዓመት ዝፀንሐ ቁልዕ ወተሃደራዊ ምጥንኻራት ክልቲና ሃገራት ኣብ ዶባትን ውሽጢ ዓድን ናብ ግጭት ክእትወን ከም ዝኽእል ብዙሓት እናጠንቀቁ ይመፁ እዮም ክልቲኦም መንግስታት ብቓልዕ ልሙቕንና ተኸሲሶም ተራእዮም ፕሬዚደንት ኤርትራ ኢሳያስ አፈወርቂ ኣብ መዓልትና ጽነት ኤርትራ ብቐጥታ ንብልጽግና ዝኸሰሰሉን ተስፋሕፊ ሓይልነት ኦሮሞማን ኢሉ ከሲሶም እዮም እዚ ሓዱሽ ስጉምቲ መንግስቲ ኤርትራ ኣብ ልዕሊ ኢትዮጵያ ኩነታት ናብ የምርሑ ከም ዘሎ ድማ ዘስግኡ ኮይነሎ ሕጂ እዚ ዘረባ እዚ ዳርጋ ፕሮፓጋንዳ ናይ ኣቢ ብዝሰፍሐ መልክዕ እዩ ዝሰርሓሉ ዘሎ መንግስቲ ኤርትራ ብትክክል ክልል ኣየር ናይ ኢትዮጵያ ከልኪልዎ ድዩ ዓፂዎ ድዩ ዝተገልጸ መብርሂ የለን ዝኾነ ዝተዋህበ መግለፂ የለን ግን ናተይ ገምጋሚ ዝብለኩም ካብ ዜሮ ተበጊሶም ብሙሉኦም ፕሮፓጋንዲስትስ ናይ ኣቢ ከምኡ ይብሉ ኣለዉ ክብል ኣይክእልኒ ይገብሩ ክህልው ክእሉ እዮም ግን ግምት ክህልዎም ይኽእል ኮይኑ ይስማዓኒ ኮለ ጌና ክመፅእ ዝኽእል ኮይኑ ስለ ዝስምዖም ዘሎ ነፍሶም ነጊርዎም ዝገብርዎ ዘለዉ ክኸውን ከም ዝኽእል ገምጋም ኣለኒ ምክንያቱ
أبي إكس تايل حتى تمسلكم أبزي artificial intelligence أب مبزحت جزء الحبرية تاخدكم اللي تقولوا did Eritrea close or restrict its airspace to Ethiopian Airlines ني جروك ناي إكس AI مش حتتكو قالك كابت زبالني إيرترا بوضعي airspace ناتا كم زقلت أطوس زقلت حبريتا كم زي اللي so far again research suggests Ethiopian Airlines continue to use كم نريو كم زعتنا هنا نريو زلنا إثيوبيا كسب حجي ايرلاينز ناتا بإيرترا يخيط كم زلو زرقاقز حبريتا لنا with recent reports confirming overflights as of June 2025 ስለዚህ كسب ورح شدشت زلو جزي نفرت كوينات نفرتي نا Ethiopian Airlines شغل كالوت بالعلى إيرترا يحلفها خم زلو there is some controversy as historical tensions and conflicting claims exist but current evidence leans toward no closure of restrictions ስለዚህ ኤርትራ بتخكل عطيايا زبل رجوز خونه حبريتا كم زي اللي يزنقر زلو as of June 7th evidence including recent exposts and news indicate Ethiopian Airlines flights are still using Eritrean airspace to routes to Europe, the Middle East and Asia ስለዚህ كساب حجي confirmed زخونه يلن يقداس نساتهم زتقاملو زلو ببزحي دارجا شمنت تشعت بوستس يبقى من نيرهم كميلة مسحتتكو إثيوبيا عطي إيرترا كل عيرة عطي الله بزبل زرباز قبرو زلو دايما دايل كان إيرترا نمسيتان ناب إيرترا كما تزغل نقرات نمتنو خال زا أنفتك هون كم زغل يقمت هالني بحفشا جن إيرترا كموسلس قبر ديكونه من البات نساتهم زعلمو نقر كم زلو ومن نوعو نمتكبار زتقاملو زلو نقرات كل زعلمو نقر كلهم يغلي سلازي إيرترا كل عيرة عطيايا زبل زربا بتدقاقامي أب سوشيال ميديا شير يقبروا له انتو حدا 10 سبات بوستس قبر ريال لخانه كابتم كادرتاتنا أبي including بعضي هبتامو قرمودي ولا كالوج بحالوك تفلاليو إيرترا عطيا كم زلا this would affect 14 daily flights بلا بلا نابولي زربوا له سلازي كساب حجي إيرترا بكونفيرمد زخونه منقدي عطيا يلان ግን እቲ ኩነታት ግን ስምዕዎ ኣብዚ ተወሳኺ ካልእ ንኤርትራ ቀስቃሲ ዝኾነ ዘረባ ድማ ይዘውራሉ እናስመልሰው ትልቅ ንብረት አለን ሲሉ ሚኒስትሩ ተናገሩ። ከጎረቤት ሀገር ኤርትራ ያልተመለሰልን የኢትዮጵያ አየር መንገድ ገንዘብ ብቻ አይደለም ያሉት ሚኒስትሩ በገንዘብ የማይተመን የምናስመልሰው ትልቅ ንብረት አለን ሲሉ ዶክተር ጌዲዮን ጢሞቴዎስ የውጭ ጉዳይ ሚኒስቴር በፓርላማ ተናግረዋል። ዶክተሩ የምናስመልሰው ንብረት አለን ያሉት ምን ይመስላችኋል? ሐሳባችሁን አጋሩ። ለተጨማሪ መረጃዎች የፕላስ ምልክቷ በመንካት ፎሎ በማድረግ ቤተሰብ ይሁኑ። ከኤርትራ የምናስመልሰው ትልቅ ንብረት አለን ሲሉ ሚኒስትሩ ተናገሩ። ከጎረቤት እዚያ ዘረባ እዚያ ድማ ልክዕ ማዕረትያ ንሰምዓን ንዛረባን ዘለና ብተደጋጋሚ ዝዛረብዋ ዘለው እዮም። እዚያ እውን ኣብ ኤክስ ኣብ ተፈላለዩ ሪሰርች ገይረ ኤግዛክትሊ ካበይ ከም ዝመንጨወት ግን ብውሕዱ 8 ሰባት ካብቶም ካድረታት ናይ ኣቢ ፖስት ገይሮም ኣለው። ዘይተባህለ ይመስለኒ ግን እቲ ሶርስ ኤግዛክትሊ ክረኽቦ ኣይከኣልኩን። እንታይ እዮም ዝብሉ ዘለው ኢትዮጵያ ሲ ካብ ኤርትራ ተሪፍዋ ዘሎ ስቲ ናይ ኢትዮጵያን ኤርላይንስ ዝነበረ ዘይተረዳድዎ ገንዘብ ዘይመፀነሱ ጥራይ ኣይኮነን ካልእ ዓብ ነገር ዘየማለስናዮ ነገር ከም ዘለና ካብ ኤርትራ እዩ ዝዛረብ ዘሎ። ስለዚ እንታይ እዩ እቲ ንሱ ዘየማለሶ እንታይ እዩ ብወገኑ ዘይተመልሰ ነገር ዝብሎ ዘሎ ካበይ ዝብገስ እዩ ኣይደኖ መብዛሕትኦም ዓሰብ እዩ ኣፍ ደገ ባሕሪ ብምባል ነቲ ፅሑፍ ናቶም ብኸምኡ ባዕሎም እናመለሱ ገይሮሞ ነይሮም። ስለዚ ደሰይም ሰብ ናይ ኩናት ቅስቃሴ ገብሪ ኢትዮጵያ ናይ ኩናት ቅስቃሴ ትገብር የላን ዝኾነ ነገር ንገብር የለናን ኣብ ጉዕዞ ናይ ሰላምን ዲፕሎማሲን እና ዘለና ዝብል መራሒ ኣብ ቅድሚ ፓርላማናቶም ሽማዊ ፓርላማናቶም ወፂኡ ከምኡ ዝበለ ሕጂ ግን ተመሊሱ ንኤርትራ ብኩሉ መንገዲ ኣብ ምቅስቃሳ ለይትን መዓልትን ቢዚ ከም ዘሎ ምግንዛብ የድሊ። ኣብዚ ምናልባት ክንሪኦ ንኽእል ኢና ብክልተ መንገዲ ነቲ ናቱ ቅስቀሳ ኣብ ገለ ሚድያ እውን ተዘራሪቦምሉ ነይሮም። ከኤርትራ ጋር የቃላት ጦርነቱ ተጀምሯል። ምናልባት ወደ ጦርነት ሊያመራ የሚችልበት ሁኔታ እንዳለ ነው እና ከኤርትራ ጋር ጦርነት ይኖራል የሚል በጥያቄም በአስተያየት መልክ ላነሱት ነው እንግዲህ ዶክተር ጌዲዮን ጢሞቴዎስ መልስ የሰጠው። በዚህም የቃላት ጦርነት ውስጥ አልገባንም የሚል ነገር አንስቷል። ነገር ግን ብሔራዊ ጥቅማችንን በተመለከተ ጠንከር ያሉ እርምጃዎችን መውሰድ ስንጀምር ግን እዚህም እዛም የሚንጫጩ አልጠፉም በማለት ምንድነው በአሽሙር እንደው ሸንቆጥ ያደረገበትን ንግግር ነው ያደረገው። እጅንታይ ዝብል ዘሎ እዚ ኣብ ዝሓለፈ ካል ቪድዮ ገሊጽና ነርና ዝያዳ ንሕናሲ ናይ ኣፍደገ ባሕሪ ንምስ ኤርትራ ናይ ቃላት ኩናት ከም ዘይጀመርና
ዝኾነ ይኹን ቃላት ናይ ቃላት ኩናት ዝገልጽ ሓበሬታውን ከም ዘየለ ብወገነ ኤርትራ ጥራዩ መንግስቲ ኤርትራ ዝቕስቅሰና ዘሎ ብምባል ንኤርትራ ከም ገበነኛ ገይሮም ክጥግኑ ወይ ክኸሱ ንሪኦም ኣለና بمنقد منستر حرشهم دي بمنقد منسترات ناتهم دي بمنقد منستر تكنولوجي دي بمنقد سجل ملدينا تبعلو أثر تجزي ناي مريت إيرترا نبحرنا إيرترا كم ناتهم جيرهم ببانديرا ناتهم من مراخبوا من أبو كم زلوا جيرهم كزاربو كريمو من حق يوم زلوا سبعة زي قبل على إيرتران قبل على محبر سبع على من زلوا من عقاتن زجبرنا تبلان زبلنا تبلان نيرترا دقيفونا عنا كون نزغل نعنا زخون يكون قبر ملسي كبان نازغل حماق نقر كم تعال نازغل يلن بمبال زقبر وزلويم حانت نقر أبزيا تبقى يرك نقركم من البعض زيا كم فيدباك ممكن وزان خلينا أبي أحمد أنصار سوماليا بمنقد سوماليا غيرو أبزي فتنولو كان محبر سب علم بزوح عينت كنا نيمسيوه كلاتهم يوروبيان يونيون ديو قالديو كلاتهم يخونون ونيرا ترجعون لهم زي لولاونتن جزاتها وحدنتن ناي كلنا هجرات كبر له أبسم سوماليا زكبر دما نتي لولاونت جزاتها وحدنت ناي يونايتد نيشنز كمونا حرة أفريقيا هنا ندقف من بال قطر ديو سعودية ديو إمارات ديو حرة ناي أفريقيا ليك ديو ناي عرب ليك ديو ناي طليان ديو ناي فرنسا ديو كلها تمجلات يوصونيرهم but when it comes to ناي إيرترا كون كله ولا حدا قبر ملسا يروح بنيهم سلازي سلامتايكم وهم زقبري يردعنا له ولا حدا سلامتايكم تبلو لهم إزي قبن دا يكونن زبلهم سبيلا سلازي وتسيتنا تدما إيرترا إذا خانتايو كم إيرتراوي أينو حماق سمع كاي تعلم سبق عيتريانا ياخد بليقة but that's a fact of life إيرتراوي يعني زي نبور هيوتين عنا تسبو نجر زي نجر زي حمامات كايو تعلم بحد بتخيل عيني ويفتحوا عيني تتمتنا ياك بالكولون إيرترا زتجانا نزر بايكونن فاكتيو أتسأل نريو نجاري إثيوبيا زدليت أنصار إيرترا كتزارب تخل ولا ونكو بينا كوميشن دوب أكل تشحن كلتن زتوسنة إقباي زي بلو مكرهار زي بلو نستبهلكو حيسا أمريت إيرترا كوفي لازم نبرد إثيوبيا كوي زخوننا يلا زعجر يلا بنصار إيرترا يقدر نيرو إيرترا كل جزء سيد أنا تاجر وراري تاجر تبال نيرا زي سلام تاجاتيمو مخنياتو أبي إيرترا زلون بوليسي انتهي مخانو لمفلات ويون مجمجام نتزير دوسة مالتيو كردو يخلي سلازي هنا مالتي قبل إيرترا فلي عيني زلهم سلازي إيرترا بغلط ما ترى تنبر زلا بحجون بغلط ما تحطه جن تغلط ما كمية جرا بزبالته تكتك عمله تخلى بزوانتي معناته عالمنا بفلسم أبناء زخون يكون نجارات كتساسي شوهات يبلان ስለዚህ አከም ዝኩነታት ከሎ በኸመይ ኤርትራ ዚያዳ ስትቀበሉ በል ቪዲዮቹን እንተውና የፕሬዝዳንት ኢሳያስ አፈወርቂ ንግግር በራሱ የቃላት ጦርነት ቢያንስ መጀመሩንና እየከረረ መምጣቱን የሚያሳይ ነው። ከዛ በኋላ አይሻ መጣ የመከላከያ ሚኒስትሯ የተናገረችው ደግሞ የበለጠ እየከረረ እንደመጣ አሳየን። አሁን ደግሞ ወጥቶ የማያውቀውን ኤርትራ ጦር ከኢትዮጵያ ምድር ላይ ይውጣ ያ ብቻም አይደለም ህዋትን ተጠቅሞ ኢትዮጵያን ሊያበጣብጥ ነው ኤርትራ መንግስት ሶስተኛም ክስ አምጥቷል። በኢትዮጵያ ማለት የኩሽ የሴም እየተባለ ልዩነት ተፈጥሮ ኢትዮጵያን በሐፈሻ እንታዩ አብለለ ኤርትራ ኩሉ አይነት ናይ ቃላት ጥራይ ኮነሲ ኩሉ አይነት ግህሰታት ገይሮም እዮም አብለለ ኤርትራ ግን እዚ ዲና ሙፍቲ ድበሃል ዲፕሎማት ናቶም አፍ ናይቲ መንግስቲ ኮይኑ ብቃታ ዘይኮነ ብተዛዋሪ ኦፍ ኮርስ ናይቲ ፎሬን ሪሌሽንስ ዝበሃል አባል ናይ ባይቶዩ አካል ናይቲ ፎሬን ሪሌሽንስ ዝበሃል ካ ስለ ዝኾነ ንሱ ዝብሎ ነቲ መንግስቲ ዝውክል እውን እዩ ኤርትራ ኣብ ልኡላዊ መሬት ኢትዮጵያ ኣላሞ ንኽትወፅእ ማሕበረሰብ ዓለም ክሳተፍ ክሕግዘናን ፃውዒት ክገብር ከም ዘለዎን ፀቕጢ ክገብር ከም ዘለዎን ከምኡ ድማ መንግስቲ ናይ ኤርትራ ብዛዕባ ውሽጣዊ ኩነታት ናይ ኢትዮጵያ ተጠቂሙ ኩናት ሓትሕድ ኣብ ኢትዮጵያ ንምግባር ይሰርሕ ከም ዘለዎን ዝብሉ ዓበይቲ ክስታት ተጠቂሙ ኣብ ልዕሊ ኤርትራ ዝገበሮ እዩ ንሳቶም ዝብልዎ ዘለዉ ንግሆም ምሸትን ኣንጻር ኤርትራ ሓንሳብ ብዛዕባ ቁጠባኣ ብዛዕባ ልኡላውነታ ብዛዕባ ልኡላዊ ባሕራ መሬታን ኩሉ ዓይነት ግህሰት እናተፈፀመ ከሎ ግን ሓደ ሰብ እንታይ ኢሉ ፅሒፍለይ ኣነ እውን ኣይ ቲንክ ኣብ ብዙሕ ቦታ ጠቂሰ ኤርትራ ስለምንታይ ናይ ዝኩሉ ዝበሃል ዘሎሲ ኣብ ዩናይትድ ኔሽንስ ኣብ ማሕበረሰብ ዓለም ክሲ ዘይትምስርት ስለምንታይ ብዛዕባ ኣብ ደገ ባሕር ናታ ንልኡላውነት ናታ ንግዛእታዊ ሓድነት ናታ ዝጥሕስ ነገራት እናተዛረቡ ከለዉ ክትከሶም ዘይትኽእል ስለምንታይ ብወቅዒ ኣብ ሴኪሪቲ ካውንስል ጥርዓም ዘይትእቱ ዝብል ርእቶ ብዙሕ ግዜ ኣብዚ ናተይ ኮሜንት ወላ ብፕራይቬት እውን ትሰድውላ ኢኹም ኣሚን ከመይ ጌርካ ኢኻ ንመንግስቲ ዝኣክል ዲፕሎማትን ገለን ዘለዉ ተማኽሮም ነዚ this should be obvious
ሓደ ማሕበረሰብ ዓለምሲ ንምንታይ እዩ ዘሎ ሓደ ግዜ ማሕበረሰብ ዓለም ንስኻ ከይፀዋዕካዮ ወይ ከይከሰስካ ከዓ ግብረ መልሲ ክገብረልካ ይኽእል ዶ እዩ ትሕቶ ኣብዚኣ ፈልየ ክሪያ ዝደሊ መብዛሕቲ ግዜ ኣብ ኣሜሪካ ዝኾነ ይኹን ነገር ክግበር ከሎ بمنجست أمريكا ديو بدبلوماتات نا أمريكا دي كجبر كله أمباسادر أب أمريكا زلوا أتو برهانة جبر هيوات كل جزيو بكل طف صحف غيرو فرعان زتو ويكا كونسرن ناتو زيا بيك كومبلمنت كنا بيجبا نزجبا سب كبر مهابن نتز جبر زلوا صبح صراح مدناغن ولا حدا كتحقو سيل كاتو جبر يكون التيفو ريسبونسيف زخون حساب زب أنا زكاتلو مقبارك هالو كلهم ون قبرو خونيهم قل نتاز قبرا دما immediate social media posts قبرا أمباسادرنا إيرترا أب United Nations charged affair مالتيو هاتو برهانة قبر هيوات أبزيا يغاني لنا كبرتي هابلنا كبلي دلي نفسه أكف صراحة يعني منقسي سرحو يكم قبري خاطب له قل سبوق صراح نز قبر دما أدنى وقت كتب لك كبر كتب لك recognize ممكن قبرها لنا كم هزبي سرح همس لزخونة رايدة يكونن سرح كل نجار እንታይ ገብሩ ብውሽጢ ንፈልጦን ኢና ግን ነቲ ጽቡቕ ነገር ንሪዮ ጽልዋ ዘለዎ ንብሎ ድማ ጽቡቕ እዩ ስለዚ እንድሕር ከምዚ ዓይነት ስጉምትታት ግበራሎ ኣብ ሴኪሪቲ ካውንስል ኣሚን ሓንቲ ካብቶም ዝበለፁ ዲፕሎማት ናትና ንሪዮ ዘለና ወይዘሮ ሶፊያ ተስፋ ማርያም እያ ስለዚ እዚ ነገራት እዚ ተቐቢልካ ጥርዓን ምእታው እውን ዝጠፍኦም ኣይመስለንን ግን ኢትዮጵያ ልኡላውነት ናይ ኤርትራ ዝግህዝ ብቴሌቭዥና ይኹን ብካልእ ብዙሕ ግዜ እያ ትገብር ስለዚ እዚ أب زملكته أكل كيس خبرالو ولا بصحف يكون بخاله طبعا مقبارون أقدر سنزل لوي مثلا معناته لساتهم the moment present سياس حسن تغيرهم بكل عينات قبر ملسيه بالله علمنا ما بخمسيات سرع علم بخمسيات سرع أويات قبر لك أو كتب لك أو سرعي سرزي زبير ترى الميديا أو يبلي كل جزء جن منجستي نتيجة أو تا أنت زقبرولو نحنا نتي منجست زبلو زلو ناوسقنا أنت نقبر زلا على وجهت ممتعنا زبل منتي زلني زي أب إيرترا منستر فورين أفيرس زيادة proactive زخونة دبلوماسي ناتي حسابي زي ناتي دليت منستر فورين أفيرس نا إيرترا ناتو dedicated platform أب تويتر كله يقبع وهنياتو منستر حبريتنا إيرترا زبوزلو صبغيو جن منستري حبريت منستري قدات وصاي دما ناتو page اندزلو زي زبلكم زلقو كم زي حدش حساب كي مثلكم نفس وقف حجر فورين مينستري ناتو بلاتفورم يزلو بناتو من جديد دمس زوت اب امريكا ستيت ديبارتمنت دالو ناتو وهبق على له ስለዚህ ዋይት ሃውስ ናቱ وهبق على له ستيت ديبارتمنت دما ناتو وهبق على له ኢትዮጵያ ፕራይም ሚኒስተር ናቱ وهبق على ናቱ አካውንት له ናይ ፕራይም ሚኒስተር ኦፊስ ኦፍ ፕራይም ሚኒስተር ኢሉ ፎሬን አፌርስ دما ናቱ له ሶማሊያ ፎሬን አፌርስ ናቱ ፔጅ አለ ናቱ حبريታ ይዝርግሕ نايت بريزنت دماناتو فيلا سوماليا دماناتو يب جبتي كمو نايتي بريزنت من قدلو منيستر بيات وصاي نايت هاجر سودان ستيل سودان كملوا منيستر بيات وصاي ناتو بيج يالو ناتو حبريتا يب تبريزنت دي مرح نايت هاجر دماناتو بيج يالو بناتو من قديم مخنياتو فورين افيرز كل جزء بزح ناي دبلوماسي لو هاجر جن وشت او سراح ون سلازلو ناي وشت او سراح ناي كالاون كتجلص الله ስለዚህ ኣብ ኤርትራ ዘለና ጸጋታት ማለት እዩ ትዊተር አካውንት ነው ከፍት ገንዘብ አይወዘልካኒ بتروح تويتر اكاونت زي فيسبوك اكاونت تيك توك اكاونت يوتيوب اكاونت ناي كل وكا بناصاي واغا لكاني حدا تمهارا يونيفرسيتي غيركا او خفا بيلكا ጥራይ እንታይ ገብርሱ ናቱ ጥራይ ደጎ ይኮንስ መንግስቲ ተዘራሪቡ ሄይ እንታይ ያዛላ ብዛዕባ ዛ ኮንሰት ከምዚያ ግበር ተበይል ጽሒፍ ጽሒፍ አቢሉ መንግስቲ ሪዩ ወላ ቬሪፋይ ገይሩ ኣብ ሶምን ሓንቲ ግዜ ወላ ክልተ ግዜ ግን ሓደ ቦታ ናይ ዲፕሎማሲ እንደዝሉ እዚ ዓቢ ሓገዝ መገበረ አቶ የማነ ገብረ መስቀል ዝገብሮ ዘሎ ውሒዱ ገለ ማለት አይኮነን ግን ስታንዳርድ ፕሮሰስ ሚኒስትር ሓበሬታ ديو منستر فورين افيرسن سي اب عالم تفلالي اكايدا اينا نري زلنا اب ايرترا تراي منستر حبريتا زوصنبر اب كال دبلوماسي وي وني وصاي بوليسي بمنستر غدات وصاي يزوص مبزحت غزي سلازي اي ثينك زون حدا كومن براكتيس اند زخونا بيرترا كم تستاندرد اب عالم زلو انت زسانه نعيدس مبالني كم حدا قدوس زيغا زوبا فيدباكيو منغسناتو اكايدا لو اجي نابتي كال مسرح دما توم ጻህተርቲ ነገር ዝገብርዎ ዘለው እዚ ኤርትራ ኮምፕሌንት ክገብሮ ኣለዋ ንማለት እዚ ኮምፕሌንት ኢሜይል ወይ ከሐበሬታ ስም ጽሐፍ አገዳስነት ማለው የቀይ ባህር ኃይል የምትሆንበት ሁኔታ ፕሪፈራብሊ በሰላማዊ መንገድ በስምምነት በሰላም መምጣት አለበት አሁንም ያ ካልተደረገ የጊዜ ጉዳይ ካልሆነ በስተቀር መፈንዳቱ አይቀርም ኢትዮጵያ የቀይ ባህር ኃይል የምትሆንበት ሁኔታ
ፕሪፈራብል ዝኻ ከም ትሪእዎ ዘለኹም ገለ ካብቲ ብዛዕባ ኣብ ደገ ባሕሪ ናይ ኤርትራ ብዙሕ ዝተዛረበ ሰብ ስለ ዝኾነ እቲ ካድሬታት ናይ ኣቢ ፌቨሬት ናቶም እዩ ስለዚ ኢትዮጵያ ኣብ ደገ ባሕሪ እንተተኻኢሉ ብፍቶት እንተዘየለ ግን ምርካባ ዘይተርፍ እዩ ኣብዚ ካስምዕዎ እቲ ፕሮፓጋንዳ ናቶም በአምባሳደሯ በኩል በአምባሳደር ኤርቪን ሆሴ ማሲንጋ በኩል ኢትዮጵያ በሰላማዊ መንገድ የባህር በር ፕሊዝ አንደርላይን አድርጉት ወደብ አይደለም ኢትዮጵያ በሰላማዊ መንገድ የባህር በር ለማግኘት የምታደርገውን ጥረት አሜሪካ ትደግፋለች ሲሉ መግለጫ ሰጥተዋል የኢትዮጵያ ኢኮኖሚ እድገት ኢትዮጵያ ኢኮኖሚዋ በፍጥነት እያደገ ስለመሆኑ ኢትዮጵያ በቀጠናው በቀይ ባህር ቀጠና ውስጥ ግዙፍ ሰራዊት ግዙፍ መንግስት ግዙፍ ትልቅ ህዝብ ያላት መሆኗን የቀይ ባህር መስመር የተረጋጋ የማሪታይም ሩት የባህር ላይ ንግድ መስመር ዝጂ ምሁሪት እዮም ዝብልዎ እቲ ዝብሎ ዘሎ ጠቅላላ እኮ ዘይተባህለ ዘረባ እኮ ይዛረብ ዘሎ እቲ ሚኒስትሪ ጉዳያት ወፃኢ እቲ ኣምባሳደር ናይ ኣሜሪካ ዝበሎ ኢትዮጵያ ብኮመርሻል ወይ ብናይ ንግዲ ቋንቋ ኣፍ ደገ ባሕሪ ንኽትረክብ ንሕና ንድግፈይና ቅቡል እዩ ድማ ይልዎ ንስኻትኩም ናይ ካልእ ሃገር ወሪርኩም ክትሕዙ ኣለኩም ንፀጥታ ናይ ቀይ ባሕሪ ኣገዳስነት ስለ ዘለኩም ዝበሎ ዘብ የለን ናቱ እዩ ዘረባ ዘሎ ግን እዛ ሃገር እዚኣ ንእሽተይ ጫፍ ሒዝካ ፕሮፓጋንዳ ምግባር ኪላታት እዮም እዚኣ we have to compliment them ሓሶት ከም ሓቂ ጌርካ ምዝራብ በቃ ባድላ ኣሲርካ ክራባታ ኣሲርካ ምሕሳብ ንቡር እዩ እዚ ግን ናቶም ጥራይ ኣይኮነን ምዕራባውያን ሃገራት ዝገብርዎ ዘሎ መዓልታዊ ኣብ ኩነታት ናይ ዩክሬን ንሪኦ ዘለና እዩ ፖለቲካ ካብ ሓሶት ፈሊኻ ክትሪኦ ትኽእልኒ ኢኻ ገለገለ ሰባት ኣለዉ ኣብ ኤርትራ መንግስትና ይሕሱኒ ይብሉ እዮም ወል ዘይምሕሳብና ኣብ ዘበነ ሓሶትን ነብር ስለ ዘለና ዋጋ ይኽፍለና ኣሎ ክንሕሱ ይግባአናን እዩ ኣነ ክንሕሱ ይደልን እየ ግን ኣትሊስት ኣብቲ ናይ ካልእ ዓለም ኣካይዳ ወሪድካ ድማ ምሳቶም በቲ ዝርድኦም ቋንቋ ምምላስን ምዝራብን ኣገዳስነት ኣሎ ምክንያቱ ዘይተባህለ ዘረባ ኣብ ቅድሜና ንዘሎ ከም ሕሱም እዮም ነዛ ፕሮፓጋንዳ ዝገብርዋ ዘለዎ ግን ኣነ ህዝቢ ኤርትራ ንኸይደናገር ዘድላ ሓበሬታ ከብ ክፍትን እየ ሕጂ ንሽተይ ናይ ዓለም ሓበሬታ ንነፍስና ክጠቕመና ዝኽእል ክበኩም እየ let's start with this one ንነፍስ ወከፍ ሰብ ክጠቕሞ ስለ ዝኽእል Of a large truck barreling down the highway, carrying a heavy load and without a driver's hands on the steering wheel may seem strange and even frightening to some. Well, in China, that is exactly what's now being tested. Along certain routes, driverless lorries are being allowed to operate under supervision. When it comes to smaller delivery vans, they're already sharing the streets with human-controlled vehicles. Our China correspondent Stephen McDonald reports. እዚ ትሪእዎ ዘለኹም ዓበይቲ መኻይን ብዘይ ኣውቲስታ ዝኸዳ ኣብ ቻይና ንቡር ኮይና ኣብ ፅርግያ ወሪደን ኣለዋ ኣብ ኣሜሪካ ኣብ ካናዳ ኣብ ካልእ ትራክ ትዝውሩ ዘለኹም ሰባት I think you should be really concerned እዚ ነገር እዚ እዛ ቪድዮ እዚኣ እዛ ክፋል እዚኣ ቆሪፅኩም ክሰድሎም ይምዕፀነኩም ትራክ ዘዊሮም ትራክ ገዚኦም ሂወቶም ዝመርሑ ዘለዉ ሰባት ኩነታት ክቕየር ከም ዝኽእል ድሮ ተቐይሩ ስለ ዘሎ ካብ ሕጂ ፅባሕ ንጎሃ እንደበት ምስ ወደቐ ሽግር ካብ ዝገጥሞም ካምፓኒታት እዚ ቴክኖሎጂ እዚ ኣብ ዓዲ 50 ወይ ቀልጢፎም እዮም ክገዝዎ ስለምንታይ ሓንቲ ትራክ ባዕላ ትዝወር ተገዚእኻ ዋላቶም ትራክ ዝውሩ እየ ዝብለኩም ዘለኹ ሕጂ ብፍላይ ትራክ ዝውኑን ኤርትራውያን እንተለዉ ነዚ ሓሳብ ብስምባደ ጥራይ ክሪእዋ ዘይኮኑ ሲ ክጥቀሙላ ኣለዎ ትገዝእ እሞ ንስኻ ስለ ትፈልጦ ነቲ ቢዝነስ ተለቂሕካ ዲኻ ገለ ትገዛ ነዚኣ ባዕላ ክሰርሓልካ ስኻ ድማ ካልእካ ክትገብር ትኽእል ስለዚ እቶም ኣውቲስታታት ኮይንኩም ትሰርሑ ዘለኹም ናይ ትራክስ ፀገም ከጋጥመኩም ከም ዝኽእል ምግንዛብ ከድሊ እዩ ምክንያቱ ቴክኖሎጂ እዚ ኣብ ሳይንስ ፊክሽን ኣይኮና ንዛረብ ዘለና ኣብ ባይታ ኣብ መዓልታዊ ንጥፈታት ንሪኦ ዘለና ኩነታት እዩ ስለዚ ትራክስ ዓበይቲ መኻይን ሰብ ዘዊሩ ዝነብር ውሑድ ኣይኮነ በዓል ኣሜሪካን ካናዳን ብፍላይ ኣብ ካልእ ዓለም እውን ህሉ ኸውን እዩ ታይም ኢዝ ቼንጂንግ ካብ ሎሚ ንፅባሕ ድሕሪ 2 ወርሒ ናባኹም ክመፅኡ ይብለኩም ኣለኹ እዚ ኣብ ቻይና እዩ ዘሎ ብካልእ ዘራርባ ኣብ ቻይና ዘሎ እቲ ቴክኖሎጂ ኣብ ኣሜሪካ የለን ክንብል ንኽእል ኢና ግን ካብ ቻይና ናብ ኣሜሪካ ንክመፅእ 20 ዓመት ኣይኮነን ክወስደሉ ሕግታት ይዘራረቡ ኣለዉ እዮም ይበኣሱ ኣለዉ እዮም ግን ምስ ግዜ ኮርፖሬሽንስ እዚ ዓይነት ነገር ስለ ዘድልዮም ተቐላጢፎም ከምፅዎ ከም ዝኽእሉ ምግንዛብ የደሊ በዓል ኣማዞን በዓል ካልኦቶም ዓበይቲ ካምፓኒታት ኣብ ሰራሕተኛታት እምነት ስለ ዘይብሎም ሰራሕተኛታት ይሓሙ ደሞዝ ወስኹና ይብሉ ገለ ስለ ዝብሉ ዝኾነ ገንዘብ ኢንቨስት ገይሮም ነዚ መኻይን ዝወሲዶም ነቲ ስራሕካ ነቲ ናትካ ቢዝነስን ክትክዎ ይኽእሉ እዮም ስለዚ ፅባሕ ንጎ መፅኡ ከይሓደጋ ከይወደቐካ ከሎ ተጠንቂቕካ ነቶም ዘለኹም ኣሕዋትኩም ቤተሰብኩም ከለዉ ሸር ግበርዎም ምክንያቱ እዚ ኣብ ቢቢሲ ወፂኡ ዘሎ ተራ ሓበሬታ እውን ኣይኮነን ኣስተውዒሉ ሰብ ንክኸይድ ይምሕፀን ሓደ በሉለይ ኔክስት
Because President Trump is trying to protect America from so many different angles. I love this idea of the Golden Dome. This space race against China is heating up. You've got the Foreign Ministry of China saying that it has, quote unquote, serious concerns about the Golden Dome project, pushing Washington to, quote, stop development. أمونغ أمريكان تشاينا زلوا ودر أف تكنولوجيا زبلكم أبزل على درجة ديبو خمسة بزي خاطري مديابت راي جنا يكونن تشاينا بتكنولوجيا تم قبل لك بلكم كل لغون مجناني لكم زي كونكو سمعوا معجي هذا نقدر كنقرأكم إيه أنا وأنا كنفلت أقدر. Given heightened risks of space militarization, so what is your take on how China has reacted to the president's Golden Dome? I mean, when you see a reaction like that, when I read that, all I could think was there is no better initiative to be doing than Golden Dome, right? There is no better way to say we're poking at the right thing here. And I will say, Maria, you make a really good point. We're in the middle of a new space race right now, and not everybody realizes that. Do you know how many U.S. government satellites were launched last year? No. A couple hundred. Do you know how many Chinese government satellites are planned to be launched in the next few years? Tens of thousands. Wow. Orders of magnitude different. It's not like, oh, they're a little. So እንታይ ብላ ልዝተም ናይ ሳተላይት ክኢላ እዩ ኣብ ሰማያት ዘሎ ሳተላይትስ ኣሜሪካ በዚ ዶናልድ ትራምፕ ኣበጊስዎ ዘሎ ጎልደን ዶም ዝብል ከምቲ ናይ እስራኤል ኣይሮን ዶም ዝብልዎ ከምኡ ዓይነት ካብ ዝኾነ ይኹን ሓይሊ ክከላኸለላ ዝኽእል ክሰርሕ እያ ትሓስብ ዘላ እዩ ዝብል ዘሎ ንግረ መንገዱ ከምኡ ክብል ኢሉ ይኮነ መፅኡ ግን እቲ ፋክት ክዛረብ ስለ ዘለ እዩ ኣብ ዓመት ኣሜሪካ ክንደይ ሳተላይት ንሰማይ ከም ትሰድድ ትፈልጡ ዶ ኢልዋሲ 100 200 300 400 ክኸውን ይኽእል ኢልዋ ቻይና ክንደይ ክሰድድ መደብ ከም ዘሎ ኣብዘን ዝመፃ ዘለዋ 2-3-4 ዓመት ክንደይ ምዃኑ ትፈልጡ ዶ ኢልዋ ዓሰርተታት ኣሽሓት ሳተላይትስ ክሰድዮም ተበጊሶም ዘለዉ ወጢኖም ዝሰርሑ ዘለዉ ኢልዎ እቲ ፍልሊ ናይ ንእሽተይን ገለን ኣይኮነን ብጋፕ እዮም ገይረውና ዘለዉ ዝብል ዘሎ ስለዚ ኣብ ናይ ስፔስ ሬስ ኣብ ናይ ሳተላይትስ ኢንተርኔት ቴክኖሎጂ ቻይና ንኣሜሪካ ከመይ ጌራ ዶሚኔት ትገብረ ከም ዘላ ካብ መዓልቲ ናብ መዓልቲ ካብ ናይ ቻይና ሚድያ ዘይኮነስ ካብቲ ፀረ ቻይና ዝኾነ ሚድያ ናይ ኣሜሪካ ፀረ ቻይና እዚ ፎክስ ማለት ብፍላይ እዛ ሰበይቲ ትገብሮ ኣንቲ ቻይና ናታ መደብ ስለዚ በዓላ ከይተረዳ ትውፅኡ ሓቂ እየ ዝነግረኩም ዘለኹ ምስ ቻይና ወጊንካ ምስ ቻይና ኣላያንስ ጌርካ ምኻድ ንኤርትራ ኣብ ሎንግ ተርም ውሕስነት ዘለዎ ክንብል ከለና ድማ ካብ ኣፎም ካብ ቻይናውያን ሰሜና ደይኮና ካብቲ ኣሜሪካ ዝብሎ ዘሎ ሰሜና ኢና ስለዚ ክንምንታይ ዓብሊሎምና ኣለዉ ኢሎም ክዛረቡ ahead. They're orders of magnitude ahead of our manufacturing capabilities. That's terrifying. And that's terrifying. And they have the nerve to say that the U.S. is trying to militarize space. Let's just put it this way. That's exactly what they're doing. That's exactly right. And what we need is systems that can understand that threat. Anyway, እቲ ካልእ ቻይና ስጋት እያ ንዓና ዝብልዎ ሸለሊልካ ኢኻ ትሓልፍ ኣሜሪካ ንኣሜሪካ ስጋት የለን ኣሜሪካ እታ ስጋት ካልኣይ ሽም ናይ ስጋት ዝበሃል ቃል ኣሜሪካ ይሽሙ ስለዚ bugerna niskarro. Tremendous. All of the fundamental planets have aligned. Bitcoin's been acknowledged as the one digital commodity in the world by the administration. The banking regulators have given a green light to bank Bitcoin. The accountants have upgraded the accounting to fair value accounting. There's been a surge of Bitcoin treasury companies. There's like 100 public companies or more that are holding Bitcoin on their balance sheet. And every single week there's another announcement. መቸም ብዛዕባ ቢትኮይን ከይተዛረብኩ እንተሓሊፈ ሓጢያት ዝፍፅም ዘለኹ እንዲ ድመስለኒ ምክንያቱ ሜጀር ኢቨንት ሲዘጋጥም ዘሎ ኣብ ዓለምና ካብ ኣለዉ ዝበሃሉ ድማ የደምፃልኩም ዘለኹ ማይክል ቴይለር ማለት ዝበፅሐ ቢትኮይን ዝውንን ካምፓኒ ማይክሮ ስትራቴጂ ዝብል ሓደ ካብቲ ብየማንን ፀጋምን ዝግዛእ ብርኪ ዘለዎ ከምኡ ድማ ናይ ቢትኮይን ኣምባሳደር እውን እዮም ዝብልዎ ስለዚ እንታይ ይብለኩም ኣሎ ናይ ቢትኮይን ኣዶፕሽን ናይ ምግዛእ ተጠቃምነት ናቱ ብኮርፖሬሽንስ ኣብ ዝለዓለ ደረጃ እዩ ዘሎ ባንክታት ንበሎም ኮርፖሬሽንስ ንበሎም ቢዝነስስ ንበሎም ፋንድታት ንበሎም ኩላቶም ይጥቀምሉ ኣለዉ ኣካውንታንት ሲስተም ናቶም ይቕይሩ ኣለዉ ምስቲ ናይ ቢትኮይን ፌር ቫልዩ ካልኩሌሽን ንምጥቃም ናበለ ይዛረብ ኣሎ ንዓኺ ንዓይ እንታይ ማለት እዚ ሓንቲ ነገር እዩ ብፅቡቅ መንገዲ ብውሑስ መንገዲ ወላ 50 ቅርሺ ወላ 10 ቅርሺ ኢንቨስት ግበሩ ብፍላይ ኣብ ኤሮፓን ኣሜሪካን ዘለኹም ኣብ ካልእ ኣፍሪካ ዘሎም ብዙሓት ተሓትውን ኢኹም ኣም ሪሊ ሶሪ ከመይ ጌረ ከም ዝሕግዘኩም ብካስ እቲ ፕላትፎርምታት ኣብኡ ዘሎ የለን ኣብ መብዛሕትኡ እንተሎ ኮይኑ ከዓ ርቀት ናይ ቴክኖሎጂ ዘድልየካ እዚ እስና ዳር እዚ ኣብዚ ኢማራት ወይ ማእከላዊ ምብራቅ ዘለኹም ኣሎ እዩ ትዕድላት ኣብኡ ኣብ ኣፍሪካ ግን ብዙሓት ተሓትውን ኢኹም ኣም ሪሊ ሶሪ ንሕጂ ዕድል ክነግረኩም ሓደ ሴይፍ ዝኾነ ቦታ ክነግረኩም ኣይክልኒ ርቀት ናይ ቴክኖሎጂ ዘለዎም በትን ጥሒሶም ክበፅሖ ይኽእሉ እዮም ኣብ ቴክኖሎጂ ዘይፈልጥ ኮይኑ ወይ ምስ ኢንተርኔት ኣመና ሌላ ዘይብሉ ግን ከቢድ እዩ ድሌት ጥራይ ንበይኑ እኹል ኣይኮነን ክትስራቅ ስለትኽእል ይትረፍኩም እየ ዝብለኩም ብዙሕ ግዜ ኣብ ኤሮፓን ኣሜሪካን ዘለኻ ነዚ ፍሉይ ኦፖርቹኒቲ ትሕልፎ እንተለኻ ግን ወል ሳብትዩ ኣነ ምንጋር ጥራይ ስራሐይ ምግዳድ ስራሐይን ሓላፍነተይ ኣይኮነን ሕጂ ናብቲ ዝቕፅል ዘሎ ኣርእስቲ ክንሰግር ኢና መጀመርያ በዚያ እስከ ክንጅምር ብዙሕ ኣርእስቲ እንዲ ዘለኒ ቤን ከም ዝጅምር እውን ኣይተረዳእና ኣሎ ግን በዚያ ንጀምር
ሌላው አመሰግናለሁ አሰብለት። ሌላኛው የአሰብ ጉዳይ የሰጠው ምክር ነው። ባለፈው ጽሁፍ ይመስለኛል ዘለግ ያለ ጽሁፍ ላይ የአሰብ ጉዳይ ብሎ የባህር በር ብሎ የሚጀምረው ጦርነት የኢትዮጵያ መንግስት አደጋ አለው፣ የኢትዮጵያ እስከ መበታተን ሊያደርሰው ይችላል ይላል። ቃል በቃል ባይሆንም እንደዛ አይነት ሜሴጅ አስተላልፋል። አስብለቱ ኤርትራን ዲፈንድ እያደረገ ነው ወይስ በዚህ በጦርነት ምክንያት የኢትዮጵያ መንግስት ተሸንፎ የኢትዮጵያ እንደ ክልሎችም ትግራይም አማራም ኦሮሚያም እንዲሁ የመገነጣጠል ስሜት አጋጣሚ እንዳይፈጠር ነው ለኢትዮጵያ አስበው ነው ወይስ አሰብ የኤርትራ ነው ብሎ አምኖ ነው የሚሉ ጥያቄዎች አሉ። ሁለት አንድ ክሊር ነው። የአሰብ ሉዓላዊነት የኤርትራ ሉዓላዊነት አምኖ በጉዳይ አሰብ ኢትዮጵያ ክትወድቅ ትኽእል ከፋሕፋሕካ ኣትዋይ ይኽእል እዩ ዝብል ዘረባ ኣብ ብዙሓት ኢሊት ናይ ኣምሓራ ወይ እውን ገለገለ ተዓዘብቲ ናይ ኢትዮጵያ ዝስማዕ ዘረባ እዩ። እቲ ዘረባ ድማ ካብ ምንታይ ዝተበገሰ እዩ ንዝብል ሕቶ እዩ ዘቐርበሉ ዘሎ። ግን እቲ ግምት እንታይ እዩ? ኣብይ ኣሕመድ ንዓሰብ ገፁ ዝገብሮ ዕንደራ ዓሰብ ኣይኮነን ከም ፃላን ኢትዮጵያ ክትበታተን ካብ ዝብል መደምደምታት ዝመፅእ እዩ። ናብ ሕጂ እዚኦም ስታሊን ዝሓቶ ዘሎ ልደቱ ፖለቲከኛ ማለት እዩ ናይ ኤርትራ ደጋፊ ስለ ዝኾነ ይኮነን፣ ግን ብዓይኒ ናይ ኢትዮጵያ ክርእይዎ ከለዉ እዩ። እስከ ዝያራ እዩ ድሕሪኡ ሓንቲ ኣገዳሲት ነጥብላ ብሓደ ክንሪኦ ነው ወይስ ስጋት በአሰብ ምክንያት ኢትዮጵያ እንዳትፈርስ ፈርቶ ነው? ስችን በደን ክሊር አድርጋት። ወል እንግዲህ በዚህ ጉዳይ ያለኝ አቋም ከረጅም ጊዜ ጀምሮ የሚታወቅ ነው። እንኳንስ አይደለም አሰብ ኤርትሪያ የሚባለው አገርና ህዝብ በታሪክ የኢትዮጵያ አካል ነው የነበረው፣ የታወቀ ነው። ይሄ ፌክ ኒውስ ሐሳዊ ነው። ኤርትራ ኣካል ናይ ኢትዮጵያ ኮይና ኣይፈልጥን እዩ። there's no clear ታሪኻዊ መራሕቲ ናይ ኢትዮጵያ ኣብ ኤርትራ ብቀዋምነት ኤርትራ ሳብ ዝኩሉ ታሪክ ናታ ብጀካታ ኣክሱማይት ኪንግዶም ዝበሃል ኣክሱማይት ኪንግዶም ድማ ናትኩም ኣይኮነን። ሶሪ ትግራይ ክፋል ኣሎ፣ ዝዓበየ ክፋል ናይቲ ኣክሱማይት ኪንግዶም ኣብ ኤርትራ እዩ ነይሩ። ስለዚ ኣክሱማይት ኪንግዶም በዓልኩም ዓባቢትኩም ከም ናትኩም ታሪክ ትገብርዎ ዘሎ እምበር ክፋል ናትና እዩ ባፍ ደገናትና ስለ ዝጥቀሙ ዝነበሩ። ስለዚ ካልእ ካብ ሓሊፍካ ግን እዚ ናይ ሽዋዶ ናይ ገለዶ ደወለ ዝበሃል ናይ ኤርትራ ኣካል ናትኩም ጌርኩም ኣይትፈልጡን ኢኹም። ባድላገ ጌርካ መፂኻ ከምዚ ናይ ኤርትራ ፖለቲካ ኖርማል ትወዘም ሲልካ ዘረባ ድርቢ ሃላንድያ ስታፕ ከም ዝበሃል የለን። ኤርትራ ናፃ ሃገር እያ። ካልእ ሲትረፍ ድራማ ናትኩም ተሪፉ መብዛሕትእን ሃገራት ኣፍሪካ ኖ ኩለን ሃገራት ኣፍሪካ ድሕሪ መግዛእቲ ናይ ኤሮጳውያን እየን። እዚ ናይ ሎሚ ቅርፅናተን ሒዘን ኤርትራ ድማ ሓንቲ ካባተን እያ። ስለዚ ኤርትራ ሉላዊት ሃገር እያ ፒሪየድ። ወዲና ኣለና ንቐፅል እጅ ግን ደግሞ አሁን ከ1983 በኋላ እሱ ብቻ ለመጀመሪያ ከ1890ዎቹ ጀምሮ ለ60 ዓመት ኤርትሪያ ከኢትዮጵያ ተነጥላ ነበር። የኢጣሊያ ቅኝ ግዛት ሆና ነበር። በኋላ በጥሩ የታሪክ አጋጣሚ እንደገና ከእናት ሀገሯ ከኢትዮጵያ ጋር ተቀላቀለች፣ አንድ ሆነች። ነገር ግን አያያዙ ስላላወቅንበት ፌዴሬሽኑ ሲፈርስ እንደገና ጦርነት ተነሳ። ከ30 ጦርነት በኋላ ደግሞ ኤርትሪያ ከኢትዮጵያ ተገንጥላለች። አሁን ኤርትሪያ ሉዓላዊ ሀገር ነች። የአፍሪካ ህብረት፣ የተባበሩት መንግስታት የሚያውቃት ሉዓላዊ ሀገር ነች። አሁን ጥያቄ እየተነሳባቸው ያሉ የባህር በሮች ወይም ወደቦችም በኤርትራ ግዛት ውስጥ ያሉ ናቸው፣ የኤርትራ ናቸው። ይሄ ምንም ጥያቄ ውስጥ የሚገባ አይደለም። እዚህ ላይ ክሊር መሆን አለብን። ብሓፈሻ እንታይ እዩ ዝብል ዘሎ እቲ ዘረባ ከምዚ ናይ ዓለም ሕጊ ዘኽብር ዓይነት ኮይኑ ዝዛረብ ዘሎ ግን ሓሶት ታሪክ ተተኪምካ ንሉላውነት ናይ ኤርትራ የኽብር እየ ክትብል ኣይትኽእልኒ ኢኻ። ኤርትራ ብናትካ ምስ ኣዲኣ ዶ ምስ ሓትና ዶ ምስ እሞኣ ዶ ባይዘወይ ብናይ ሲራክ ክፍለ ኢንጂነር ሲራክ ክፍለ ተሓሳስባ ኤርትራ ኣዲኣ ንኢትዮጵያ በቃውማ ናይ ዕለት ድሕሪ ኮይኑ እቲ ሃገር ከም ሃገር ዝቆመት ኤርትራ ነዛ ናይ ሎሚ ቅርፂ ሒዛ ቅድሚዛ ኢትዮጵያ ትበሃል ዘለያ ሃገር ኮይና በቲ ናይ ታሪኻዊ ግዝኣታዊ ኣጠማምታን ኣዘራርባን ክንሪኦ ከለና እዞም ሰባት እዚኣቶም ግን ሉላውነት ዘለዎ ሃገር እያ ነኽብራ ኢና ክብሉ ከለዉ ኩሉ ግዜ መርዚ ምስ ኣተው እዮም። ነቲ መርዚ ድማ ፅቡቅ ጌርና ንህዝብና ከነንቅሖ ክንክእል ኣለና። ሉላውነት ናይ ኤርትራ ከም ዘኽብሩ እዮም ዝገብሩ፣ ግን ብድሕሪ መጋረጃ ናይቲ ሉላውነት ዝጥቀምሉ ቃላት ግን ክንጥንቀቐሉ ክንክእል ኣለና። ስለዚ ኣይ ዶንት ኬር እንታይ ይብላ ኣሎ ናቱ ኦፒንየን ዘገድሰና ኣይኮነን። ግን እዚ ተሰማዕኒ ዘሎ ፖለቲከኛ እዩ። እቲ ዕላማ ድማ ናይ ኤርትራ ናፅነት የኽብር ዳ የኽብርን ናቱ ሕቶ ኣይኮነን። ኣኽቢርዋ የኽቢርዋ ኣይኮነን ትሕቶ። ግን እቲ መርዚ ኣብ ባክግራውንድ ዝጥቀምሉ ንፕሮፓጋንዳ ናይ ኢትዮጵያ ኣመና ዝጠቅም እዩ። ስለዚ ኢትስ ጉድ ነቲ ነገር እቲ ኣኪድካ ኣነፂርካ ነቲ ህዝብና ምንፃር እውን ኣገዳስነት ኣለዎ። ኦኬ ኣብዚ ሓደ ነገር ከርእየኩም ደልየ ኣለኹ። ምናልባት ለንቀነ ሓደ
عبز حد زربا ببزح نسمعو زلنا له سغا نصمدو زملكتيو اسك سمعوا مابزي تحبروا ازي زحبره بوليتيكانيا يوسف بقلا كومونيكيتراتن افنياتات حيلتات مقاله نسمران تجمبيرو استبحاله صمدو ربحاز بتግራይ ዘየረጋግጽን ንትግራይን ህዝባን ድማ ናብደል ሐመድ ዘምርሕ ከም ዝኾነ ተሓቢሩ እዚ ዝሓበረ ፖለቲከኛ ዮሴፍ በርሃን ተኸውን ኣብ ጋዳሰነት ርክብ ክልቲኡ ህዝቢ ሕቶ የለን ምስበለ እቲ ሕዚ ዝካየድ ዘሎ ጽምደግና ጽምዶ ሕሽክርና ከም ዝኾነ ሓቢሩ ኣብ ቀረባ እዋን ተሰሪዙ ዝተባሃለ ውድብ ሕወሓት ምስራዙ ንትግራይን ሓድሽ ምዕራፍ ዝፈጥር ዳንበር ህዝቢ ትግራይ ዝኣክል ህዝቢ መሪሕ ከይስእን ዘስግእ ከም ዘይኮነውን ገሊጹ ዝርዝር ኣለና كم زتريو زلهم زي حدا TBS دي ولا جلز بحال ميديا انديو برقز انصارتي صمدو كالي بزح نغرات مدبات تجبر زليو بزحلفون بزعبازي عيدر زبلو هوسبيتال ايرترا كايداتو زكايداتو متقعتي بمبال تا مدهنت بحال ون اوصيا نيرا قصلنا ايرتراويان كوغدو خلو ايردو من يقول احنا ايرتراويان يزردانا ساتهم كندي غزي امريت ابلولاو مريت ايرترا كندي عنوات اوريدوم زقد سما يكون نسو سلامتاي كم غيران عاي بلاني انا دليتاي اجندا الله انا تسرح الله تግራዊትያ ኢትዮጵያዊትያ ሶ ننا ኢትዮጵያ ستوري ننا ትግራይ اجندا يا كسرح تغل ናይ ኤርትራ ረብሓ ዘገድሳ ከሆነ ይክልኒ of course ምስ ናይ ጽምዶ لفنت لوادي ወይ ተአምን አይተአምን አይፈልጥን ግን አነ መድፈን ከምዚ ኢላ ወይ تعبه كمزي لايله زغدسنه يكونن ኤርትራዊ እንተ አይነት ርዲት አለው ኣብቲ ኩነታቲ እና ዝኣክል ታሪክ ኣለና ብናትና ታሪክ ጥራይና ንርዮን ነገራት ድማ ብናትና ሃገራዊ ረብሓይና ንርዮ በኤርትራውያን ናሽናል ኢንትረስት ኢና ንጥምቶ ነገራት ጽምዶ ኒ ረብሓ ሃገራውነትና ወይ ውን ኤርትራ የርባሓዶ ይትሕቶ እቲ መልሲ እወን ድሕሪ ኮይኑ ረብሓ በቀጥታ ብጅባና ስለዝኣቱ ጥራይ ደይኮነሲ ካብ ዝኾነ ይኹን ሪስክ ንምግዳል ውን ስለዝሕግዝ እወን ንሕና ክንስዕበይና ብዘይገድስ እንተ ዓይነት ተጻቦ ካብ ካልኦት ይስዕበሎ ዝብል ለንቀነ ግን ነቶም 4 ኪሎ ዘለው ኣመና ዝሕመመቶም ደሰንበደቶም ፍጻመላ ንሳ ድማ እዚያ ስምዕዋ ሚካኤል መራሒ ፋኖ ዘመነ ካሲል ተሰሚዑ ኣሎም እቲ ተሰሚዑ ዘሎ ሓዱሽ ጽምዶ ኣንጻር ኣጀንዳ ኩናት መንግስቲ ብልጽግና ዝብሉ ምዃኑ ተገሊጹ ዘሎ ካብ ኩሉ ወገን ዝመጹ ዝተባሃሉ ፖለቲከኛት ኣብ ሓደ መድረኽ ዘራኽብ ጸረ ኩናት ወፍሪ ክጅምር ምዃኑ ተገሊጹ ዘሎ ብኣካል ዘይተራኸቡ ፖለቲከኛት ሓዊሱ ብኣማይ ተሽሓት ዝቑጸሩ ሰባት ንምጥርናፍን ኣብ ዝተፈላለዩ ከባቢታት ኢትዮጵያ ዝካየድ ዘሎ ግጭታት ንምቁራጽ ከትለት ንጹሓት ሰባት ንምክልኻልን ሰላም ንምጉልባትን ብኢንተርኔት ዝቑጸር መድረኽ ከም ዝተኣይሸ ተገሊጹ ኣሎ ኣዳለውቲ መደብ እዚ ንፈለማ እዋን ብመርበብ ኢንተርኔት ዝካየድ መደብ ካብ ዝተፈላለዩ ቦታታት ዝመጹ ፖለቲካውያን መራሕትን ብምጥርናፍ መንግስቲ ነቲ ኣብ ዝተፈላለዩ ከባቢታት ዘካየዶ ዘሎ ዝበልዎም ተጻብኦታት ሓዊሱ ነቶም ግጭታት ንምግዳድ ዝገብረ ዘሎ ጻዕሪ ተቃውሞኦም ንምስማዕ ዝዓለሙ ምዃኖም ገሊጾም ዘሎም እዚ መድረኽ ድማ ጎና ጎኒ ተቃውሞ ኩናትን ሰላም ንምጽዋዕ ዝዓለሙ ምዃኑ ዝነገረሉ ኮይኑ ንሎሚ ቀዳም 30 ግንቦት 2017 ሰዓት 11 ድሕሪ ቀትሪ ክካየድ መደብ ተታሒዘሎም ኣዳለውቲ እቲ መደብ ብዝተፈላለዩ ናይ ሚድያ ኣማራጭታት ክመሓላለፍ ስለዝኾነ ህዝቢ ክከታተሉን ዓዲሞም ኣሎም ዛጊድ ብዝወፀ ሓበሬታ መሰረት ድማ ኣብቲ መድረኽ ተቃውሞ ኣንጻር መንግስቲ ኢትዮጵያ መራሒ ህወሓት ዶክተር ደብረጽዮን ገብረ ሚካኤል መራሒ ፋኖ ዘመነ ካሲም ነበር ሹመኛ ብልጽግና ገዱ አንዳርጋቸው ፖለቲከኛ ኦሮሞ ጃዋር መሐመድ ከምኡን መራሒ ሰራዊት ነጻነት ኦሮሞም ጃል ሞሮ ብቐጥታ ተራኺቦም እቲ ኣጀንዳ ክዘራረብሉ እዮም ተባሂሉ ዘሎ እቶም መራሒ ዝተፈላለዩ ተቃውሞታት ሓይልታት ኣንጻር መንግስቲ ኢትዮጵያ ብሓደ ተኣካ ብሓፈሻ እዚ ዘረባ እዚ እቲ ላይቭ ስትሪም ተኻይዱ ከም ዝነበረን ፍሉይ ንዑ ዝገልጽ ኩነታት ኣይረኣኹን ኣነ ሕዚ ሕልፍልፍ ክብል ርአየ ነይረ በሽሓት ዝቁፀር ሰብ ይሳተፎ ከም ዝነበረን አክቲቪስትስ ናይ ኢትዮጵያ በብዝሒ ይሳተፎ ከም ዝነበሩን ግን ሚዛን የምለው ምንድን ነው 27 ዓመት ሀገር ሲመራ የነበረ ድርጅት ለምሳሌ ህወሓት ከዛ በፌደራል መንግስት ደረጃ አሁን ደግሞ በክልል ደረጃ ትግራይን ማለት ነው ብሓፈሻ እቲ ጽምዶ ዝበሃል ናይ ሰሜን ህዝብታት ድዩ ወላ ኣካል ናይ ኢትዮጵያ ኣብይ ኣሕመድ ዝኸዶ ዘሎ መንገዲ እናመረሮ ይኸይድ ስለ ዘሎ ኣንጻሩ ዝግበር ተበግሶታት በብዝሒ ይርአ ከም ዘሎ ነቲ መንግስቲ ኣብ ኣዲስ ኣበባ ዘሎ ድማ ን4 ኪሎ ዘሎ ኣብይ ኣሕመድ ነርቨስ ይገብሮ ከም ዘሎን እዚ ጽምዶ ዝብል ቃል ድማ ብኤርትራን ትግራይን እኳ እንተተጀመረ ኢቨን እቶም ናይ ኢትዮጵያ ፖለቲካ ኣንጻር ኣብ ዝቃለሱ ዘለው ጽምዶ ከም ዘድልዮም ሳቶምን ይርድኦም ኣሎ ምክንያቱ ሓደ ወይኑ ፋኖ ንበይኑ ንኢትዮጵያ ክቋፀር ኣይክእልን እዩ እንተኮይኑ ድማ ነፍሲ ወከፍ ኣካል ናይ ተካል ኢትዮጵያ ኣብ ነሸነ ኣንጻሩ ክዋጋ እዩ ማለት እዩ ስለዚ ኣብ መንጎ ህወሓት ድዩ ፋኖ ድዩ እቲ ሸነ ድዩ ናቶም ኣላያንስ ክፈጥሩ ክኽእሉ ኣለዎም ምክንያቱ ልክዕ ከምቲ ንኣዲስ ኣበባ ክእቶ ከሎ ኣብ 1991 ዝተገበረ
ሻዕብያ ስቑኢሉ ሕወሓት ጥራሕ ሒዙ ይኮነናት እዩ እቶም ካልኦት ተቃዋምቲ እውን ውግእ ክፈጥሩ ስለ ዝኽእሉ ነቲ ናይ ኦሮሞ ድዩ ነቲ ናይ ካልእ ዝነበረ ዕጡቓት ኣምፂኻ ኣብ ሓደ መረዳድእ ብምፂኻ ነቲ ኣብ ኣዲስ ኣበባ ዝነበረ መንግስቲ ፈንቂልካ ትጉሕፎ ማለት እዩ ስለዚ እቲ ታክቲክ ሽዑ ዝተጠቀሙሉ ንዑ ዘነፅር ስለ ዝነበረ እዩ እዚ ሕጂ ዝፍተን ዘሎ ድማ ምናልባት ባዕሎም እቶም ኣክቲቪስት ዘበገስዎ ክኸውን ይኽእል እዩ ግን ኣብ መወዳእታ ግን ፍረ ክህልዎ ዝኽእል ወይ እውን ኣትሊስትስ ውፅኢት ክህልዎ ዝኽእል እዩ ከምዚ እናበልና ከለና ለንቀነ ሓንቲ ዘረባ እውን ትዘውር ኣላ ንግረ መንገድና ታሪክካ ስለ ዝኾነ ተደርጓል ግድያ ወያኔዎች ልከው አልነበረ ግን ያሁኑ ስመለከት ደህንነቱ በጣም የጠበቀ ነው። ወታደሮች አሉ ምኖች አሉ። በአሁኑ ጊዜ እኔ ላይ የሚያተኩሩም ጠላትም የለ ጠላቱ ምክንያቱም የላቸው እንደዛ ነው። ያኔም እንደው የሚገርም ነው። ለዚህ ብለው ሆን ብለው እዚህ ድረስ መጥተው እሳቸውን ለመግደል ኢሳያስና እንትና አብረው ከሁለቱም ወገን ከኤርትራውም ከትግሬዎቹም ከበዳል ስፖርት እኮ ግን እንዴት ነቋው እዚ ትሪእዎ ዘለኹም መንግስቲ ሃይለማርያም እንዲሁ የኣይቶም ወገን ናይ ኣብዲ ወላ ገለመለ ገለ ኣክቲቪስት ናይ ኢትዮጵያ የዛርብዎ ኣለዎ ሲ ኣብዚ ቦታ ናይ ዚምባብዌ ዘሎ ዕቑባ ሓቲቱ ሃዲምሉ ዝነብር ዘሎ ሲ ኢሳያስን መለስን ክቐትሉን መፅኦም ኣይከኣሉን ገለታት እዩ ክቐትሉንስ ፈቲኖም ነይሮም ኢሉ ታንክን ባንክን ከለካ በንቂሮም ካብ ኣዲስ ኣበባ ሰበጉኻ ሲ ኣብ ዚምባብዌ ተጓሒፍካ ዘለኻ ንዓኻ ምቕታል ከቢድዎም ማለት ድዩ ግን ኣገይን ናይ ድራማ ሃገር ስለ ዝኾነ እቲ ድራማ ይቕፅል ኣሎ ንሕና ነቲ ድራማ ኢንተርቴይን ክንገብሮ ይንኽእል ኢና በት ኤኒዌይ ከም ንሪኦ ዘለና መንግስቲ ሃይለማርያም ኣብ ቴሌቭዥን ብዙሕ ግዜ ሸንኮለል የብልዎ ኣለዉ it doesn't surprise me or ንዓይሲ ከገርመኒ ኮነን ሓደ መዓልቲ ኣዲስ ኣበባ እንተይትዮ እሞ ምክንያቱ ነቲ ናፅነት ናይ ኤርትራ ከምኡ ድማ ነቲ ግንቦት 20 ዝብልዎ ናይ ኢትዮጵያ ሓራ ዝወፀትሉ ንዑ ምብዓል ገዲፎሞ ስለ ዘለዉ መንግስቲ ሃይለማርያም ተበዲሉ እዩ ንሃገር ዝጠቅም ነይሩ ኢሎም ኣምፅኦም ዋላ ኣብቲ ጥቃ ናይ ጃንሆይ ቅርሲ እንተገይሮምሉ ንዑ ድማ ገለ እንተገይሮሞ ከገርመና ኣይክእልኒ ምክንያቱ እቲ ኣብ 4 ኪሎ ዘሎ ሰብኣይ ዝኸዶ ዘሎ መንገዲ ሓደ ፍሉይ ነገር ካልእ ከም ፃልካ ወይ ክህሉ ትፅበዮ ነገር ኣይኮነን ብሓፈሻ ግን ኣብይ ኣሕመድ ኣብዚ እስከስምዕዎ ሓንቲ ቪድዮ ቆሪፆም ኮለል የብልዎ ኣለዉ ዝገብር ከማይነግር እችን እንግዲህ የምትመራ በአንድ ገበሬና በሁለት በሬ ሁለት በሬና አንድ ገበሬ አግዶ እንዴት ነው ሀገራችን እንግዲህ ሌላ ቴክኖሎጂ የለት ያላረስን በሁለት በሬና በአንድ ገበሬ የምትመራ ተሆነች ኢትዮጵያ እድገቷን አቆመች ማለት ነው። አቆመች ማለት ሰው እንግዲህ ህይወቱን ሰርቶ ታላደሰ ሞተ አለቀ ማለት ነው። ስለዚህ እንዴት ቢያዩ ነው ይህ መንግስት እንዲያው ማያልን ምንድነው ማያል ሌላ ቴክኖሎጂ ነን በሮቻችንና አንድ ራሳችን ነው የምንመራ። ኢትዮጵያ የምትመራ ጠቅላላ እኔ እንደማምነው በአንድ ገበሬ በሁለት በሬና በሁለት በሬ ጀዋር መሐመድ ፖስት ገይርዋ ዝነበረ እዩ ኢትዮጵያ ሲ ብሓረስቶት እትመሓደር ሃገር እያ ብሓረስታይን ብክልተ ብዕራይን ዝሓርሱ ቦኦም እያ ቴክኖሎጂን ገለመለን ኣብይ ኣሕመድ ዝዛረቦ ዘሎ ድራማ ምዃኑ እዩ ዝገልፅ ዚስ ሓረስታይ ካብ ክልል ኣምሓራ እዩ is this prohibition against sowing corn እንታይ እዩ ከቲ ዜና መሲሉኩም ናይ ብሓቂ ዘገርም ኣብ ገለ ክፋል ናይ ኣምሓራ እዩ ኣብ ብፍላይ ገለገለ ዓድታት ዕፉን ጥራይ ደፍርዩሉ ዓዲ ኣሎ ካልእ ዓይነት ዘራእቲ ብፅቡቅ ዘይፈርየሉ ዕፉን ጥራይ ዘፍርዩሉ ዓዲ ኣሎ ዕፉን ከይተፍርዩ ተባሂሉ መንግስቲ ኣዚዝዎም ስለምንታይ ከምኡ ኢሉ ኣዚዝዎም መስለኩም ኣብቲ ዕፉን ሓቢኦም ፋኖ ስለ ዝቐትልዎም it's funny ናይዚ ሃገር እዚኣ ድራማ ይውዳእኒ ፋኖ በቲ ዕፉን እናተሸፋፈኑ መፅኦም ስለ ዘሸገሩና ዕፉን ከይትዘርኡ ተባሂሎም እቶም ሓረስቶት ከመይ ጌርና ክነብርና ንሕና ዕፉን ዘራእቲ ሓሪስና ነነብር ህዝቢ ኢና ዕፉን ተዘይተዘርዩ ሲ ከመይ ጌርና ኢና ክንነብር ኢሎም የማርሩ ኣለዉ እቶም ህዝቢ ስለዚ ኣብታ ሃገር እትያ ዘሎ ኣበይ ከቲ ቦታ መስለኩም ኢስት ሸዋ ወረዳ ኦፍ ኦሮሚያ ኣብ ኦሮሚያ ኢኻ እዚ I think እቲ ሸነይ ኢኻ መስለኒ እቲ ከምኡ ዝገብር ዘሎ I think ፋኖ ኣይመስለንን ስለዚ ኣብቲ ሸዋ ወረዳስ ኦፍ ኦሮሚያ farmers say that it has been 2 years since the lands was planted to prevent ዝኾነ ይኹን ንኸይዘርኡ ተገዲዶም ከም ዘሎ the main crops in that area is corn
እፎን ምዃኑ the soil is not very suitable for other crops. However, the prohibition of sowing corn on the pretext that ወለተከሰ ስለዚ እቲ ፀላይ ኣብኡ ተሓቢኡ ስለ ዝሃስየና ከመይ ጌርና ክንዘርእ ንኽእል ከመይ ጌርና ንሓርስ ንኽእል ከምኡ ከይገብሩ ተኣጊዶም ኣሎ ማለት እዩ ስለዚ እታ ሃገር ከመይ ኣብ ከመይ ኩነታት ወዲቓ ብኸመይ ትኸይድ ከም ዘላ እናተረዳእካ ምኻድ ስለዚ ኣብዪ ኣሕመድ ብዛዕባ ኩናት ክዛረብ ከሎ እዛ ቪድዮ ፖስት ምስ ገበርዋ ህዝቡ ኣብ ከመይ ኩነታት ኣሎ ኣንቢብና ንክንሰምዕ ኢለ የስምዖ ግን እዚኣ ዝበሃል ውግእ ዝደልዩ ውልቀ ሰባት እዮም ውግእ ይብሉ ከም ደርፊ ንግሆን ምሽትን ናይ ውግእ ዘረባ ትሰምዕ ዚና ናትና ኣይኮነን እዚ ንዚ ህዝቢ ትግራይ ካምዓ ዝገብር ከማይ ነግር ዝብል ንባዕልካ ተሓስቦ ዘለካ ነገር ቀዲምካ ዲኖ እዚ ሰብ እዚ ትግርኛ ምዝራብ ከም ዝገደፎ እቲ ቀደም ንተጋሩ ክእምን ህወሓት ከይብንቅርዎ ይፈርስ ስለ ዝነበረ ብዙሕ ግዜ ኣብ ትግርኛ ኢንተርቪው ይገብር ይዛረብ ነይሩ ሎሚ ተጋራ ቢዳይ ኣትዮም እዮም ተደልየ ካብ በኦሮሚያን መምሓርኛን በኦሮሚያን የተዛረብ እምበር ናይ ተጋሩ ቋንቋ ወይ ትግርኛ ዝጥቀመሉ ምክንያት የብለይን ዘስምዕ ኩነታት እዩ ዘሎ ኣብዪ ኣሕመድ ከምዚ ዓይነት ፈኸራን ተሃዲድን ዝገብር እቶም ናይ ትግራይ ሓይሊ ዝበሃሉ ዝነበሩ ድማ ስምዕዎ እቲ ባይ ዘ ወይ እቶም ኣምሓሩ ይምልስሉ ኣለዎ እዮም ነዚ ሰብ እዚ እኔ ይህን ቃል በደንብ መጠቀም አለብን የአብይ አህመድ እብደት የቅዠት ፖለቲካ ትልቅ የሆነ አደጋ ውስጥ እየከተተን ያለው ውስጧ እየታመሰች ያለች ሀገር ወደብ አገኘው ወደብ ለማግኘት እንደዚህ አይነት ሌላ ቀውስ ክልላዊ ቀውስ ሪጂናል ቀውስ የሚፈጥሩ ነገሮች መግባት እኔ ምልህ ይሄ ምናልባት በደንብ ሊገልጸው ይችላል ብዬ አስባለሁ በቃ ጣሪያው የሚያፈስ ቤት ውስጥ እየኖርክ ኤክስፔንሲቭ የሆነው በጣም ውድ የሆነ የቤት ዕቃ ገዝተህ ሶፋ ገዝተህ ተመልከቱልኝ እንደማለት አይነት ነገር ነው ይሄ እብድ ሰውዬ Yeah, he's right. I mean, ትጽላለ ናይ ኣብዮም ዝገልጽ ዘለው ሃገር ብውሽጣ ትቃጸል ዘላ ብኩናትን ብኻልን ልባ ጠፊዋ ዘሎ ሃገር ሒዝካ ኣብ ደገ ባሕሪ ዘለኹ ኢልካ ንኻልእ ዞባዊ ኩናት ምድላው ማለት መግለፂ ክርከቦ ዘይክእል ፀገም ምዃኑ ዝነግር ዘሎ ላይክ ገዛኻ ካብ ፀሓይን ካብ ዝናብን ክከላኸለልካ ዘይክእል ገዛ ፋሕብትን ኣትይዎ ዘሎ ንሃለወካ ሳሎንን ካልእ ንብረትን ዝገዝእ ሰብ እንታይ ኢኻ ትብሎ ሕማም ርእሲ ዘለዎ ኢኻ ትብሎ ጽሉል ኢኻ ትብሎ ስለዚ ልክዕ ንዑ ዘንፀባርቕ ኩነታት ኢና ንርኢ ዘለና እስከ ናብ ትግራይ ካ ክምለስ ኢትዮጵያ ናብ ግጭት ይተኣትወሉ ኢንቫይሮንመንት ንፍጣር ዘኽእል ዕድል ክሳብ ዝሃበ ክሳብ መጨረሻ ዝኸውን ኣብ ዝሓለፉ 7 ዓመታት እንታይ እዩ ተዓርፍ ድሌትና እኮ ቀዳማይ ሚኒስትር ኣብይ ኣውሪድናስ ኣሲርናስ ሰቂልናስ ብስዕርና ክንንቀሳቀስ ሓሲብና ነርና ይካኣል ግን ከምኡ ትራንስፈረንስ ማለት ነው ሜዲሲን حموم كحكيم مالي حكيم كحموم ما كلا قلت تمرز أبزي لو قلت تمرز سواء تمرز أمر زمن البوتازي خمي يخطر كنس خير من الناس زوج تقرأ بنت هاي كمسلم خينات زي ولا كورونا فاجكات اللي أتم خمي ختحب استغل عبدي بنفيدرال بوتها كم تريورد لون ጌታቸው ረዳ ፎርማናቱ ናመጽ ከም ዘሎ ስለዚ እቲ ናይ አዲስ አበባ ህይወት አመና ናመቾ ስለዚ ኸይድ ዘሎ نابي أحمد كاب أبي أحمد نلعلي كفكرة كجمر مخانو فلوتي كن بتناتو كايدا كل تقراوي كحجوس كم زي كنا خاطري زت أستهزأ مرحي انتي عينه تتحسس وايو عمتين هز تقراي كم أو حوصو ألاتنا قالت لنا هتكون ذلك قالت انتي قبر مسلم من نقادو أيو أبي يزحدر تايز قبر قيتها شو ما نفطينا قيتها شو بمسلنا أي حمن الكهف زارب قيتها شو بحاسوس ሙሩፅ ፖለቲከኛ እዩ ፍላስፋ እዩ ሊቅ እዩ ንትግራይ ከዋፃፅ ዝኽእል መራሒ ኢልካ ክትዛረብ መራሒ ተኾይኑ ግዜ የብሉን ይቅር ንመስተ ዝኸውን ግዜ እንጀራ ዝበልዕላ ምግቢ የብሉን ከም ትሪእዎ ዘለኹም ጌታቸው ረዳ ማለት እቲ ዝበለፀ ፖለቲከኛ ናይ ተጋሩ ጌታቸው ረዳ እንድሕር ኮይኑ ኩነታት ናይ ተጋሩ ንምግምጋሙ ከቢድ ኣይኮነን ማለት እዩ ሓቂ እዩ ስለዚ مراحي أبنت كهونالو مراحي دمات بوكس نابنت أبي أحمد كم دليت كخ نعقد تخلي خاجن he's a very hard worker أبي أحمد بتعمي صراحة يا سبي قال سبالون أبي أحمد بخالم بقال ملن أنت عارف بزعد زارب هاي أبي أحمد قال يا رسيو نسخة نبي أحمد فتوى أي فتوى نعاقز ملكات كون خلي أبي أحمد جن weekend يبلون he's always on the move
أنا أب قرن أفريقيا كاب زريا مرحتي always on the move زلو of course أنت كالوت مرحتي دكي سمو علب لكم يلقون كالوت مرحتون يسرحيهم ناي أبي أحمد جن تفلينات ناتو نتد سرحو زلو أتصالي أب كاميرا مسكود حيو أتصالي أبتا كاميرا مسالوي سلازي سنبت سبع الرفيو أبي أحمد سنبت كل جزيت بروجكت سرح زلو سنبت يدريو قاعد يحد ما يردو وخلا زراربا نتو مرحتنا نتاي زبلهم زلو سنبت زبال عرفتي يلني زبلهم زلو سخاتكم تعرفتوا له خو معنا قنا يعرفنا يزبلهم زلو زي نابي أحمد بخالي عدانو بخالي تلاليو بخالي حسوتو بخالي شبدا على عدبلوك تنقفت غليق كم سمت أنجن أبي أحمد كاب أفريقيا أبن ريوم زلنا مرحتي بزح ساعات أبصراح زحلف سب كم زخونة نجنزب لنا خالص ساعات أوف تايم ناتو أبيو ماسي أوف تايم ناتو كلارستي نيرترا بريزنتون بزح ساعات أبصراح كم زلو كم نقول كسب ليت كم تسرح حبريت علني سلدي راخوانك زربا يكلني جن زرايو وسبات كما يبليهم هذا جزء كم مراحي نتوت قبر زلخا نهزب من قارون أجد سنة هالوي it's very important نتوت قبر زلخا نهزب مراحي مخنياتو أبنك تكون أنت دليخات تزبك رياكاك خلاله clearly president إيرترا أبنت نتوم أب إيرترا زلو سلزري وزلو كتب لتغليهم جن كل إيرترا وها بس مراوي أبكبابية لأن سلزي تتقبر زلو سرح تنسز خود زلو سرح نافذبي مور كرئن تزغل أبركتهم هاللو ترجعهم لهم سبات ناتهم رديت كاب تزري و perception يدمز كاب زري وان كاب سمعون يم سلزي تزقبر زلو سرح أبير طرح هذا كابتي جيجا سيل دمز انتاي مسيل كوالو مرحتنا إيرترا بزو ساعات كم سرحي يسميها بزو ساعات دوموز أبل أوفر تايم سلزلو ما يكون بزو ساعات كم سرحي يسميها جن the big problem أبناء إيرترا زلو جن كم سرحوا وين سبا يفلتني سبس لدي يفلت ما دبس هيد لكم دفلت حدا سبا لو جن زبس حسابا يفلتني زبس حسب سلدي يفلت ما اتزقبون كبري كام هابون كم ستعرف يردعني نال بعد قال سبتاك ولا نغد سب كبر كوبا ميلو ما يكونون سرحوا زلو I get it I understand it بتحطجن اتسب نتنس خات سرحوا زلخا انت دينا غير كايو انت زير خايو نابتنس خات خدو زلخا نامخات حق زكاي كلني كم تزدله كساتف هيكلني سلازي كم زنا يا أبي أحمد أبصم صمن بفيديو قال لنا متأخر حق عايش قرب مرة حسي كبكب له ما الحاسوس كأكب له قالت أدلاي زربا كالوت بخالوت حلفت جيروك زرب خلاله نفسه كف بروجكت نسيت راي يكون انتروديس كبرز له كالوت مرحتي بدنا بروجكت زمر حزنا برو نعم سبوت لايت نبنا تيجا تمرة طلقة أفتدي قاعد تسوي حزنا برو نسون كزرب ولا تخيلوا ميتزبلز حق نمزر أبي أحمد نخلها كريد بعليك وزاز دلي I get it now to style you it's not my business أنا تمتاك وتقول الله كله يكلني بحفل شاقن نخالوت مرحتي سبوت لايت مهاب لبونا خوي نسمع عند الجن بتقوم مرحتي كل جزء نهز بس تزجبروا وسرح مسزبي ك تناتهم بلان ولا تي ارتيف sometimes كلام كوي جبروا نيرم حجكن سلدي كاتلو جزء سلدي وحزن كي زارب خليه جن نتوم مرحتي كل ساعات تسرعوا كم يجي وتوم يلا ملك تنقر كلا غانا تنيشتي ولده حدا ستيتمنتن حدا ملختني ختم حلال فلو إذا نقرأ من قدي أنا نتوم أبي إيرترا زلو مرحتي يكون أبدق زلو مرحتنا إيرترا نعتاتو ما يكون كن زارب زلو they don't have time نعتي فيديو خري نعتي مرداتا مالتي أنا ما نزارب له ترى حزبنا إيرترا في الله يبدق زلو سلامتكم يبلا له سبحان نجو ترى كابه هجر ونسوس لزخوني من سي سبحان نجو نبت هجر نسكر كابه لزخوني كابه زنس نبوليتيكا دمت كلي نعتاتهم انت عين السئل كله مالو انت عين التحساس كله مالو نعتات حجز خلز بالكويس قبر أفضل صمدو زبل كال مسمساسي نمنتع يوم بفلاي بوجل بتسجلنا كمون ناي مسبتسجلنا أفليس جوارو ودما بجلس نزلجر عيل لنا نزولو عقلات نمنتعي بزي عقبابي تركم وولو صمدو زبل بايس نيتشر نيجاتيف فانا إيميج وزلوس how زبل وفوكال كويدا مقولنا لوس فانا هاتمو نمنتعي مكون جرا وسن سويكات ساعة مدردار عقمنا يحوحات كبزبل محراب عالم حيسكاي أبنت كويتي ناي بريتوريا وحل نخفر رمزي تقراي بنفاريت بيننا ينواتسنينا مايك هامر يمتعنا تواي مايك هامر أفتا نفاريت كيدا يبا أمين ناي نديواني ناي نخيدنا تواي متسيوهم كيدو مسو سقع كندز خدم تتاو ناي محراب عالم يو نت بريتوريا وعلات تفارارم أجل انت حوحات درد أنزل أنا وقع وانتايو بأمس إيرترا خونكا بحنسا نهلاوة ناي أبي أحمد مقيار سقع زخي دليتا كنصبارغي
እዚ ግን ከመይ እዮም ክገብሮ ምስ ኩነታት ዝተፈጠረ ነገር ከይኮነ እንተ ተሪፉ ሕጂ እዚ ከም ትሪእዎ ዘለዎም ታፅምዶ ኣለርጂ ጌራትሎም ካብ ዘላ እንድዩ ብናቱ ስነ መጎት ንዛረብ ምዕራባዊ ዓለም ኣብ ጎኖም ስለ ዝነበረ ውዕል ፕሪቶሪያ ክፍረም ተኻይሉ ዝብል ዘሎ መን ፈሪሞ ውዕል ፕሪቶሪያ ጻድቃንን ጌታቸው ረዳን እዮም ነተጋሩ ወሲኖም where are these people I mean very simple እዞም ሰባዚያቶም ህጃቢ ያለው ክልቲኦም ምስ ኣብለው so was it ንህዝቢ ትግራይ ዝውክል ዲነ ውዕል ፕሪቶሪያ you can discuss ከም ድሌትኩም ክትዛረብሉ ትኽእሉ ንተጋሩ ዝምልከት ኢና ግን እቶም ክልቲኦም ነቲ ውዕል ፕሪቶሪያ ክፍርሙ ካብ ተጋሩ ዝኸዱን ኣብይ ኣሕመድን ኣብ ሓደ ኩርሲ ኮፍ ኢሎም ኣለው ንህወሓት ድማ ካብ ፖለቲካ ሰሪዝና ያለና ኢሎም ኣለው እዚያ ክትስምዖ ኣይከኣለትን ነዚ ሰብ እዚ ናይ ህወሓት ደጋፊ ነይሩ ናይ ትግራይ ናይ ህወሓትን ካብቶም ትግራይ ትዕወት ነይሩ but right now ከመይ ገይሮም ነቲ ናይ ትግራይ ዝነበረ ኩነታት ምስ ረብሓ ምዃኑ ፖለቲካ እዩ ምስ ረብሓ ንኣቢ ምስ ኣቢ ዘሎ ምፅግጋዕ ከም ሌጂቲሜት ወይ ፅቡቅ ነገር ጌታቸው ረዳ ይኹን ጻድቃን ምስ ኣቢ ኮይኖም ዝገብርዎ ዘለዉ ከም ቅቡል እቲ ህወሓት ግን ንሕና መሬትና ክወሃበና ክኸላለ ውዕል ፕሪቶሪያ እውን መሬትና ክምለሰና ኢና ንብል ነርና ስለምንታይ ንሱ ዘይኮነ ንዝብል ኣካል ዝሰረዘ ግን ከም ኖርማል ወሲድካ ዝግበር ዘረባ እዩ ዘሎ እቶም ተጋሩ መሪፆሞ ዘሎ መንገዲ እቲ ዝበለፀ እዩ ንዓይ ኮይኑ ዝርዳእኒ ስለምንታይ ኣብይ ኣሕመድ ንተጋሩ እንታይ ክገብሮም ይኽእል ኣርእይዎም ኣሎ ዝቕፅል ድማ እንታይ ክገብሮም ከም ዝኽእል ታኡንኩ ኣብይ ኣሕመድ ኣብ ተጋሩ ሕግብግብ ዝብል ዘሎ ካልኣይ ኩናት ክትገብር ስለ ዝደሊ እቶም ተጋሩ ክትሓበርዎ እዩ ዝደሊ ዘሎ ስለዚ ኣበይዎ ድማ ናፃ መሬት ዲ ዋላ ሓራ መሬት ኢሉ ነቶም ሰራዊት ናይ ህወሓት ናይ ትግራይ ዘለው ንዓታቶም ናብ ነፍሱ የምፅኦም ኣሎ እዚ ከዓ ምስጢር ኣይኮነን ኣብዚ እውን እቲ ጀነራል ሓደ ድብልዎ ዝበለው ተረባ ዘስተ ሰራዊት ትግራይ ዝኾነ ጀነራል ወድን ጥሩ ንፈለማ እዋን ብዛዕባ ሓራ መሬት ድምፂ ሂበሎም ብቴሌፎን ዝተቀረፀ ዝርብ ጀነራል ገብረ እግዚአብሔር በየነ ወይ ድማ ወድን ጥሩም ናብ ሓራ መሬት ዝወፅእ ዘሎ ሰራዊት ትግራይ ምክንያቱም እንታይ ከም ዝኾነ ንምርዳእ ባዕሉ ዕላማታት TDF-ን ቃልሲ ብትግራይን ምፍላጥ እኹሉ ምዃኑ ኣመልኪቱም ጀነራል ወድን ጥሩም ህወሓት ንTDF ጨውየሞ ስለዚ ናይ ከብዶምን ምቾቶምን ደሞዝን ዘገድሶም ጀነራላቶም ይኹን ወታደራቶም ናብቲ ናይ መሬት ዓፋር እናኸዱ ናይ ኣቢ ዲቪዛ ተኸዲኖም ኣንጻር ትጋሩ ኩናት ንክገብሩ እዮም ዝዳለው ዘለው እዚ ከም ሪስክ ኣይርይዎን እዮም በረገይን እቲ ፕላን እንታይ ከም ዝኾነ ንመለስ ኣብታ ነገር ስንሽ ተብራርህና የቀኒለይ ስታሊን መጀመሪያ እቲ ዝወሰድካዮ ተወግሶ ከድንቕ ይደሊ ማለት ኣብ መንጎ ተጋሩን ኣብ መንጎ ኤርትራን ዝነበረ ሓርፋፍ ርክብ ንምልስላስ ብውልቃኻ ዝወሰድካዮ ተወግሶ ዘይድፈር ምድፋር ዓብይ ስራሕ እዩ ዓብይ ተወግሶ እዩ ንሱ ብኣድናቆተይ ክገልፅ ይደሊ መጀመርያ ዝወሰድካዮ ተወግሶ ዓብይ ስለዝኾነ ናይ ሚልዮናት ተጋሩ ናይ ሚልዮናት ኤርትራውያን እውን ይመስለኒ ብሓፈሻ ከዓ ናይቲ ዞባ ድሌት ስለዝኾነ ዓብይ ስራሕ እዩ ስራሕካዮ ስራሕ ንሱ ምስጋና ክቅርበልካ ደሊ ብውልቀይ ኣብቲ ዘለዓልካዮ ወሳኒ ሕቶ ብናተይ ርዲት 4 ኪሎ እንታይ እያ ትሓስብ ነይራ ድሕሪ ስምምዕነት ፕሪቶሪያ እንታይ እያ ትፅበ ነይራ ትግራይን ኤርትራን ድሙን አንጭዋን ክኾና ትግራይ ምስ 4 ኪሎ ኮይና ንኤርትራ ክትወቅዕ ትግራይ ምስ 4 ኪሎ ኮይና ንሓይልታት ኣምሓራ ክትወቅዕ ማለት ድሕሪት ዝነበረ ውግእ ዲፎልት እንታይ እዩ ሕነ ምፍዳእ እዩ ዲፎልት ትፅበዮ ስለዚ እዙይ ትግራይ መጀመርያ ትግራይ ተወግሶ ወሲዳ መሳርሒ ናይ 4 ኪሎ ኣይከውን ኢላ ኣብ ናይ ውሽጣዊ ሕቶቶ ብዙሕ ግዜ ወሲዳ ተዘይኮይኑ ዝወሰደቶ ስጉምቲ ፅቡቅ እየ ዝርዳእ ብናተይ ርዲት እዚ 4 ኪሎ ተፀበየቶ ኣይኮነ ዘይተፀበየቶ ሃንደበት እዩ ኢሚድየትሊ ሓንጎ ፋይልና ተቐቢልናስ መስመራ ክንወቅዕ ንባህር ዳር ክንወቅዕ እዩ ዝነበረ ትፅቢት ብዙሕ ነገር ዘረጋገፅናዮ ኢቨን ዋላ ቅድሚ ፕሪቶሪያ ሓበሬታ ሂልወካ ይስኸውን ጠይቆም እዮም ቅድሚ ፕሪቶሪያ እውን መስመራ ንውቃዕ ዝብል ጠይቆም እዮም ኣብቲ ዝነበረ ኢንፎርማል ዝኾነ ርክባት ንቐጥታ ካብቶም ዝተረኸቡ ሰባት ዝረኸብክዎ ማለት እዩ ስለዚ ቁጥሪ ሓደ ቴብል 4 ኪሎ ዘሎ ኣስመራ ምውቃዕ ዝብል ኣጀንዳ ከም ዘሎ ኣብ 4 ኪሎ ኣብ ቴብል ዘሎ ኣጀንዳ ናይ ኤርትራ ምውቃዕ ዝብል ከም ዝነበረ ያው ተረጋጊፅ ስለ ዝነበረ ንዚ ትግራይ ይኸውን ኢላ ድሓር ፀኒሑ እውን መንግስቲ ኤርትራ ተስፋ ይገብር ሓቀኛ ገምጋም ገይሩስ
ሰሜናውያን ስንሳትና ክንናቆት የብልናን መሳርሒ ናይ መጋበርያ ናይ ደገ ክንኮን የብልናን ኢሉ ከም ዝኾን ተስፋ ገብር ከምኡ እውን እየ ዝግምት ቀፂሉ ድሕሪ ናይ ትግራይ ተበግሶ ከዓ መንግስቲ ኤርትራ እውን ኣብ ከባቢና ሰላም ኩሉ ኣለዎ ዝብል ሓሳባት ምንፅብራቅ ተጀሚሩ ካባኻ ጀሚሩ ብዙሓት ሰባት እውን እቲ ነገራት ከብላዕልዕዎ ጀሚሮም ስለዚ እቲ ናይ ሰሜን ከምዛ ትሪእዎ ዘለኹም እያ ስታሊን ፅቡቅ ዝኾነ ነቲ ናይ ፅምዶ መንፈስ ብዝበለፀ ይወስድ ዘሎ መንእሰያት ድማ ከምዚ ትሪእዎም ዘለኹም ናይ ኣምሓራ ናይ ትግራይ ናይ ኤርትራ ባንዴራ እናገበሩ ነቲ ናይ ፅምዶ ናብ ዝለዓለ ደረጃ እናሳገርዎ ይኸዱ ከም ዘለዉ ኣሚን እዚኦም መንእሰያት ናይ ሰላም መንፈስ ክሰብኩን ተጀሚሮም ከነተባብዖም ጥራይ ዘለና እዚ ግን ንኩሉ ሰብ ኣይኮነን መቺእዎ ዘሎ እቲ ናይ ሰላም መንፈስ ብካልእ ወገን ድማ ዝግበር ዘሎ እስከ ከም ሓበሬታ እውን ክንሪኦ ዘለና እስከ ስምዖ ኣብዚ ሃገር ዝበሃል ህዝብን መሬትን እዩ ሃገር ዝበሃል መብዛሕትኡ ህዝብካ ግን ብመወላ ዝነብር ንባዕሉ ህዝቢ መንግስትኻ እውን ካብቲ መወላ ኣትሊስት ከም ምንጪ ኣታዊ ኮይንዎ ዝካየድ ዘሎ እተን ኣለዋና ዝበሃላ ዘን ዘይጠቕማ ናይ ማዓድን በዝንበትን ስሙ በዕሉ ፕሬዚደንት መሲዩ ዋላ ሓንቲ ዝተመስርሐ ይኮና ንሸይጥ ዘለና ሓመዲና ንሸይጥ ዘለና ኢልና ሕጂ እቲ ፕሬዚደንት ዝዛረቦ ዘሎ ዘረባ ኣይደኖ ሰምዕዎ ዲኹም ደየለኹም ኮንኩም እንታይ ኣነ ከም ተስፋ ይገርመኒ ብንጹር እሱ ሃገር ኤርትራ የላን ዓሰብ የለ ባፄ የለ ኣስመራ የለን ካ ሓቁ ቆይ ካብ ፕሬዚደንት ምስክር ከማን ኣድልየናኒ ሕጂ ምናልባት ኤርትራ ምሽ ኣለኩም ቁርብ ኣብቲ ናይ ዘቤት ዕዮ ሰሪሕና ቁርብ ነገራት ትድሉ ነይሩ ንሕና ግን ትሕቲ ዜሮ ኢና ዘለና ዕዮ ገዛናሲ ትሕቲ ዜሮ ኢና ዘለና እታ ሓንቲ ላ ትበሃል ከምቁም ነገር ትሕሰብ ማለት እዩ ዲጋታት ኣሎ ፅርግያታት ብዓቕሙ ሓደ ዓመት 2 ዓመት ኣገልጊሉ ማይ ውሕጅ መሲዩ ዘባላሽዎ እዚ ንርኢ ኣለና ሕጂ እታ ናይ ዲጋ ኣይከልኦምኒ ሰሪሖም እዮም ናይ ብሓቂ ትሕቲ ቅርፅኡ ተሰሪሑ የፍር ኣሎ ዶ ግን ንሃገር ንወፃእን ከስድድ ዝኽእል ቀረብ ንህዝቢ ክኸውን ዝኽእል ዕዳጋ ከረጋግእ ዝኽእል ናይ ብሓቂ ኣሎ ድዩ ፀገም የብላን ግን ልዕሊ ኩሉ ኣነ ከምዚ ሃገረ ኢለ ክኣምን እንድሕር ኮይኑ እቲ መንግስተይ ሓቋፍ እንተኮይኑ ኣብ ግዜ ሰላም ናይ ሰላም ነገር ናብቲ ህዝቢ ሰኩሩ ተሰሪሑ ኣነ ከም ሃገረይ ማለት ከም መንግስተይ ክኣምነሉ ዝኽእል እምበር ሰላም ክኸውን ከሎ ግን እዚኣ ትእተኻ ዝብለኒ ስፅግም ክኸውን ከሎካ ሃገር ከምዚ ኮይና ኢልካ ብዝተፈላለየ መልክዓቱ ዝመፅእ ጎስ ሕጂ እዚ ዘረባ እዚ ኣብ ነዚ ዝሰምዑ ዘለው ተቃወምቲ ወይ ገለ ኣይኮኑን ኤርትራውያን ኣብ ናይ ማዕበል ፕላትፎርም ዝዝረብ ዘሎ እዩ እቲ ዝዛረቦ ዘሎ ዘረባ ብምኽኒ በዚ ጉዳይ ናይ ፅምዶ ዝተበገሰ እዩ ስለ መልሲ ክወሃበ ድማ ፅቡቅ እዩ ንፍፁም ክልቲኦም እውን ፍፁም ሽሞም መስለን ኢንጂነር ፍፁም ክልቲኦም እውን ኢንጂነራት እዮም መስለን ጌጋ እንተለና ኣርሙኒ እቲ ዝብሎ ዘሎ ፅምዶ ነዚ ኤርትራ ክትከዶ ትደሊ ፀገምሲ ብኸመይ ክኸልፎ ዝኽእል እዩ ትሕቶ ፅምዶ ዝበሃል ዘሎ እኮ ኤርትራ ዘለዋ ፀገም ኣነ ከም ወትሩ ኤርትራ ኣብ ቤላ ኮንዲሽን ዘላ ሃገር እያ ዝብል እምነት ዘለኒ ሰብ ኣይኮንኩን ነቲ ንደልዮ ጉዕዞ ናይ ምዕባለ ጉዕዞ ናይ ግስጋሰ ንክንከዶ እንታይ የድልየና ሰላምን ርግኣትን የድልየና ሰላምን ርግኣትን ኣብ ውሽጥና ጥራይ ድዩ ሰላም ኣብ ውሽጢ ኤርትራ ስለተሳነ ድዩ ዘይስራሕ ዘሎ ሰላም ካብ ኢትዮጵያ ዝመፅእ ስግኣት ስለ ዘሎ ካብ ካልኦት ዝመፅእ ዘሎ ስግኣት እቲ ስግኣት ድማ ኣይዶኖ ብኸመይ መንገዲ ክንገር ዘለዎ ስግኣት ከም ዘሎ ብየማንን ፀጋምን እቲ ዘረባ ንሰምዖ ኣለና ናብ ኤርትራ ገፆም ክገብርዎ ዝደልይዎ ዘለው ኩሉ ኩነታት ንርኢ ኣለና ስለዚ እቲ ፅምዶ ምግባር ምስቶም ቀንዲ ምሳና ጎረባብቲ ዝኾኑ ሽርክነት ጌርና ነቲ ካብ 4 ኪሎ ክመፅእ ዝኽእል ፀገም ክንኣልዮ ምፍታና ነቲ ጉዕዞ ናይ ምዕባለን ናብቲ ክንከዶ ንደሊ ብኸመይ እዩ ፀገም ክኸውን ዝኽእልታ ፅምዶሲ ከመይ ጌራ ነቲ ጉዕዞ ምዕባለ ናይ ኤርትራ ትዕንቅፎ ኮይኑ ዝስምዖም ዘሎ ኣይርዳእንን እዩ ዘለና ስለዚ ኣነ ብናተይ ወገን እቲ ፅምዶ ነቲ ክንከዶ ንደሊ ዝሕግዝን ዘተኣማምንን ክንኸውን ዝሕግዝ እዩ ከምዚ ሕጂ ስታሊንን ጋሻናቱን ዛረበዎ ፀንዑ ናብ ኤርትራ ክገብሮ ዝደሊ ካብ ናይ ኣምሓራ ኢሊት ሰሚዕናዮ ካብ ናይ ኦሮሞ ኢሊት ሰሚዕናዮ ካብ ተጋሩ ሰሚዕናዮ ካብ ኩሉ ናብ ኤርትራ ክወርድ ከም ዝደሊ ዘሎ ይነግሩና ኣለዉ ነዚ ወራር እዚ ንኸየጋጥም ዝጠጠው ከብል ዝኽእል ዘበለ ኩሉ ክንገብር ድማ ግዴታ እዩ ሃገራዊ ድሕነት ግዴታ እዩ ነቲ ንደልዮ ዘለና ናይ ምዕባለን ገለ ንክንገብር እኮ እሱ ክግበር ክኽእል ኣሎ ተደየለ ሓደ ክወረካ እና መፅእ ኣብ ቁጠባ ከተተኩራ ይትኽእል ኒኻ ዋላ እንተገበርካ እውን ከፍርስዎ እዮም ቅድሚ ሕጂ እኮ ገይሮም እዮም ስለዚ እቲ ዘረባ
ولا كان ጽቡቕ ኢንቴንሽን እና መሰለግን ኮንስትራክቲቭ ኮይና ይረክቦን ያነ ንሕጂ መድረክ ነቲ ዝግበር ዘሎ ዝዕንቅፍ እምበር ዝሕግዝ ኣይኮነን እወ መንግስቲ ኤርትራ ፃውዒት ክገብር ኣሎ ነቲ ህዝቢ ክደፋፍኦ ክኽእል ኣሎ ንውሽጢ ካቱ ንሱ እውን ኣዋጃት ክገብር ክኽእል ኣሎ ዌልካም ክገብር ኣሎ ኣይግርም ምሳኻ ግን እቲ ዘሎ ዝግበር ዘሎ ፅምደ ግን ንዑ ዝኸልፍ ጌርካ ምቕራብ ግን ጌጋ ኮይኑ ይስማዓኒ ኣባ ጥራይ ደላታ ናተይ ከም ሓሳብ ክባዝ ዝኽእል ግን ካብ ብዙሕ ወገናት ድማ ንመፅእ ዘረባ ኣሎ ንኩሉ እስከ ክንሰምዖ እዚ ኻ እስከ ስምዕዎ ህቡዕ ዓድል ኣብዘይ ዓዶም ከይዶም ኣብ ዩጋንዳ ከም ትፍለጥ ናኻ ዋላ ኣብዛ ዓዲ ንሪኦም ኣዝዮም ንፉዓት ኤርትራውያን ንርኢ ኣለና ንሕና ግዳይኩም እዚኦም እኳ ትማሊ ምስ ኣሕዋቶም ዝተሓራረዱ ምስ ኣሕዋቶም ዝተቃተሉ ካብኡ ተበጊሶም ነዚ ተኣምር እዚ ክሰርሑ ዝኽኣሉ ኣብ ኤርትራሲ እንታይ ተኣምር ምተገበረ እንታይ ደኣ ጎዲሉ ዘሎ ባይታ ምስ ሃብካይ ኤርትራዊ እንታይ ከም ዝገብር ንሪኦ ኣለና ኣብ ሩዋንዳ እንታይ ኮይኑ ከምኡ ገይሩ ባይታ ረኺቡ ኣብ ዩጋንዳ ከመይ ገይሩ ከምኡ ዓይነት ወፍርን ኢንቨስትመንትን ትካላትን ገለ ንሃንፅ ኣሎ ባይታ ስለ ዝረኸበ ኣብ ኤርትራ ደኣ እንታይ ጎዲሉ ባይታ እቲ ባይታ መን ይፈጥሮ መንግስቲ ስለዚ እቲ መንግስቲ ነቲ ባይታ ክፈጥሮ ይከኣልን ኩሉ ሻዕ ዝኾነ ምክንያት ክንብል ንኽእል ኢና ሕጂ ናይ ተቃውሞ ናይ ደጋፋይ ገለገለ ኣይኮነን ብስምዒታት ገለ ተደሪኽና ተሃላሊኽና ዝዶ ትዶ ገለ ክንብል ንኽእል ኢና ግን ተቃዋማይ ይኩን ደጋፋይ ይኩን ዘይገድስ ኣብ ኤርትራ ኺድካ ኣውፍር ተይልካያ ኩሉ ደጋፋይ ኣሎ ተቃዋማይ ኣሎ ኣውፋሪ ኩሎም ኣብ ኤርትራ ክወፍሩ ኣይደልዩን ወይ ኣይከኣሉ ስለዚ ሕጂ ትኻልእ ኩሉ ዘረባ ናይቲ ፖለቲካ ፍልሊ ርድኢትን ገዲፍና ሓንቲ ነጥቢ ምስ ዝረዳዳ ኣሎ መንግስቲ ኤርትራ ንዓ እቶ ኣውፍር ኢሉ ብወቅዒ ከምተን ካልኦት ሃገራት ክልምን ክኽእል ኣሎ ክጉስጉስ ክኽእል ኣሎ ንሕና ድማ እቶም ሚድያ ዘለና ስራሕና እሱ ክኸውን ድሕሪኡ ርግፀኛ ደጋፋይን ተቃዋማይን ዝብል መንፈስ ነቶም ነጋዶ ናይ ፖለቲካ ጥራይ ክተርፍ ሶ ኣይ ኣግሪ ኣብዚ የስ እቲ ፀገም ንሱ ዘወዳድሮ ዘሎ ሩዋንዳን ኡጋንዳን ኤርትራን ምውድዳር ዝጌጋ እንድዩ ኩሉ ግዜ እንደ ጠቕሳነ ሩዋንዳ እገዳ ንሓንቲ ዓመት ግበረላ ቁጠባ ናታ እንታይ ከም ዝኸውን ክርዮ ካብ ስዊፍት ኣውፃእያ ድሓን እገዳ ስግደፈ ካብ ስዊፍት ጥራይ ኣውፃእያ ሶ ዊ ዊል ሲ ኢኮኖሚ ናታ ዊድን ይር ናበይ ክኸይድ ከም ዝኽእል ኣሚን ኣስኪም ኣብ ሩዋንዳ እንተለኻ ካብ ስዊፍት እንድሕሪ ካት ጌርካያ ልክዕ ከምዛ ሶኬት ደምለቑ ካላ ሃገር እያ ምክንያቱ ኩሉ እቲ ትራንዛክሽንስ ክሰርሕ ኣይኮነን so they don't have a business with outside world ስለዚ ካብ ስዊፍት ተኣልዩ ዘሎ ሃገር ከም ድሌትካ ክትዝልፎ ቅቡል ኣይኮነን ግን again ኤርትራ ግን ካብ ስዊፍት ተኣሊና ኢልና እናተዛረብና ዲና ክንነብር ወላስ ክንሰርሕ ዘለና that's a good point ስለዚ መንግስቲ ኤርትራ ነቲ ዝዓበየ ብድሆታት ሰጊርዎ ኣሎ ዝተረፈ ነገራት ኣሎ ስጋት ንሪኦ ኣለና ግን ስቲል ፐርፌክት ክኾነልካ ግዜኻ ምፅባይ የለን ፐርፌክት ክኾን ኣይክእልኒ maybe ኣይክኸውኒ we don't know ስለዚ ወይ እውን ፐርፌክት ከም ዝነበ ኣብ ኡጋንዳ ክትከውን ትደሊኻ መጋበርያ ክትከውን ኣለካ ማለት ወይ እውን ንሳቶም ተንበርኪካ ክትከይድ ክትክእል ኣለካ ኤንጂኦታቶም ክትገድፍ ኣለካ ንዑ ክትገድፍ ዘይትኽእል ተኮይንካ ግን ነዛ ሕጂ ዘላ ትንፋስ መድረክ ብዝቐልጠፈ መንገዲ ክትጥቀመላ ኣለካ ሰ ግን ነዚኣቶም ካብ ቁርብ ቻሌንጅ ክንገብሮም ኣለና ምክንያቱ ኣብ ኤርትራ ሓንቲ ዘይግበር ገይሮም ስለ ዝዛረቡ ዘሎ ስምዕዎም ኣብዚ I have been here for the past almost 3 years now, and I'm always taken by the resilience of the people of Eritrea. So it is a hopeful time for the people. There are a lot of challenges that people are facing, but it's also people that meet these challenges with confidence and with resilience, as I say. Infrastructure development is connecting communities like never before. New roads and increased transportation options accelerate development and enhance economic opportunities for So كم جابري وزراعكم إيرترا ولا حنت زي جبارلا ولا حنت معبالة زي بالله جيركا مغرات حقا زي كونن ولا حاليوتنا إيرترا لنا كتبت اليوم زنا UNDP نسلست عمتها بإيرترا تصنت نايز بإيرترا تتصور نتن نايم بدح نس جماعة نايم بدح عقمون زجرم موخانون بزح صبغ نجارات بتعدي تجيرو خمزلون هو بزح زقدر لنا له أنا مسلم حنت نجار يقول لنا زبلاي سامعني زقدر لنا معطله زقدر لنا جن بزربا يكون بسرعة يغير زغد سلازي منفسنا نسرح ندالو حراي كسب حجي تغيرو زلو منغسي زغبر صاوعيت اي عجبن كتبل تخليخا منغسي حجيغن ام مجلسنا بريزنت غليصلو كم سالساي جنبار كوين كخطاتي خابت قطبا دحرتي زوباتات زغبرو زلو حالتات مكلخات زغبرو زلو كم سالساي اكلنا يتقطبا كوين كخطاتي خايللو بخمي يخون انتاي يخون انتايوتي اسرارها كم منغسي كنصبينا حبريتا جن ኣብ ኤርትራ ብቁዕ መንሰይ ክሰርሕ ዝኽእል
ፍልጠት ዘለዎ መንእሰይ ከም ዘሎ ጌርና ንወሰዶ ልዕሊ ኩሉ ኣብ ኤርትራ ወላ ሓንቲ ከም ዘይተገበረን ዘየለን ጌርካ ኣብ ርእስኻ ክትወትፍት እንደለኻ ኣውፃእዮ ኣብ ኤርትራ እቲ ባክግራውንድ ኢንፍራስትራክቸር ተሰሪሕልካ ኣሎ ሕርሻ 70 ህዝቢ ናብዊ ዝነብር ድሕሪ ኢልካ ዲጋታት ቀዳማይ መሰረት ናት እዩ ዲጋታት ድማ እቲ ዝኸበደን እቲ ዝኸበረን ኢንቨስትመንት እዩ ክደግመልኩም እየ ዲጋታት እቲ ዝኸበደን እቲ ዝኸበረን ዝነውሐ ግዜ ዝወስድን ኢንቨስትመንት እዩ ነዝን ፅርግያ እንድሕር ጌርካ ጥራይ ትኻሊ ኩሉ ዝከኣል እዩ ካሊ ኩሉ ኣብ ሓፂር ግዜ ክብፃሕ ዝኽእል እዩ ስለዚ we have a lot of ጽቡቕ ዝኾነ ፋውንዴሽን ዝኾነ ወይ መሰረት ተገይሩ ኣሎ መሰረት ከም ሓደ ዓቢ ስራሕ ጌርካ ወሰዶ ኣብቲ ዝገደደን ዝኸበደን መድረኽ ከሎ እቲ መሰረት ተሰሪሑ ኣሎ ስለዚ ነዚ መሰረት ተጠቂምና ንሕና ድማ ነቲ ዘሎ ጎዲሉ ዘሎ ንኽንምልእ ነቲ ተሪፉ ዘሎ ንምትዕርራይ ክንብገስ ኣለና እቲ ተቃዋማይን ደጋፋይን ዝብል መንፈስ ኣሊኻ ኣብ ሃገርካ ንህዝብኻ ክትጠቅም ኢልካ ተበገስ ፖለቲካ ኣብ መወዳእታ ንህዝብኻ ዕድላት ትፈጥረሉ ዶ ፀጋታት ትፈጥረሉ ዶ ረብሓት ትፈጥረሉ ዶ እዩ ትሕቶ እምበር ምሉእ መዓልቲ ብዛዕባ ፖለቲካ ተዛሪብካ 20 ዓመት ተገይሩ ዝመፅእ ለውጢ የለን ብሕጂ እውን 30 ዓመት ተዛሪብካ ተምፅኦ ለውጢ የለን ለውጢ ተደሊኻ ኣብ ፖለቲካ እውን ወላ እቲ ስልጣን ተደሊኻ ይፅባሕ ንጎ መጀመርያ ንህዝብኻ ኣብ ባይታ ለውጢ ከተምፅኣሉ ከም ትኽእል ኣብ ኤርትራ የድብለካ ኣብ ኤውሮፓ ይኮንካ ኣብ ኤርትራ ለውጢ ከተምፅኣሉ ከም ትኽእል ከተርእዮ ኣለካ ድሕሪኡ ህዝቢ ከኣምነካ ዝኽእል ድሕሪኡ ህዝቢ ክቕበለካ ዝኽእል እንተዘየለ ሓሳዊ ኢኻ ንስኻ መጋበሪ ነቲ ስልጣን ክጨውያ ኢኻ ትደል ዘለኻ እምበር ዝኾነ ፕላን የብልካ ፕላን እንተለካ እቲ ህዝቢ ኣብ ኤርትራ እዩ ዘሎ ከመይ ገይረ ነዚ ህዝቢ ይሕግዞ ከመይ ገይረ ይረድኦ ከመይ ገይረ ካብቲ ዘለዎ ንላዕሊ የምፅኦ ኢልካ ሓሰብ ፕላናትካ ድማ ኣተግብር ብውሑድ ወላ ብንእሽተይ መንገዲ ዲ ብካልእ መንገዲ ድሕሪኡ እቲ ህዝቢ ምስ ግዜ ናብ ስልጣን ከምፅኣካ ይኽእል እዩ እቶም ስልጣን ባህጊ ዘለኩም ከም በዓል ጆርጅ እኳ እቲ ስልጣን ርግብ ዝበለ መንገዲ ክኸደለይ ጥራይ ዝደሊ ኣብቲ ኖርማል ሂወት ክነብር እየ ዝደላነ ብሰላም ወፊርካ ተኣትወሉ ኣብ ቢዝነስ ዲኻ ክትወፍር ኣብ ረድኤት ዲኻ ክትወፍር ኣብ ሕርሻ ዲኻ ክትወፍር ብሰላም ወፊርናሉ ክንኣቱ ንደሊ መድረክ ክፍጠረልና እየ ዝደላነ ኣብ ስዊስ ኣነ ስዊሳዊ ዜጋ ክመርፅ ኢለ ከማን ግዜ የብለይን ሓቂ ንምዝራብ ከማይካ ሚልዮናት ኣሎ ብዛ ዓዲ ምርጫ ውሑድ ሰብ እዩ ዝመርፅ እቲ መንግስቲ ግን ከም ዝሰርሕ ንፈልጥ ኢና ንዓይ ብቃታ ዝጠልወና ርሳት ክመፅእ ከሎ ይሳተፈ ኣብ መብዛሕትኡ ግን ባዕሉ ፈልጥ ኢለ ኣብ ሂወተይ ዝግደስ ከምኡ ኢኻ ክደሊ ፖለቲካ ናይ ነፍሲ ወከፍ ስራሕ ክኸውን ኣይደልን ኣነ ኣብ ሂወተይን ኣብታ ኣነ ዝፀልዎን ኣብታ ኣነ ክሕግዞ ዝኽእልን ኣብኡ ክሰርሕ እየ ዝደሊ ፖለቲካ ርግእ ብዝበለ ንህዝቢ ድማ ብዘሳትፍ መንገዲ ንህዝቢ ድማ ዕድላት ብዝፈጥር መንገዲ ክኸይድ እየ ዝደልዮ ኪኑ ሓደ ፓርቲ ድዩ ክልተ ፓርቲ ድዩ 6 ፓርቲ ድዩ ገለምታት ንዓይ ዘገድስ ኣይኮነን ባይ ዘ ወይ ክንደይ ግዜ ነጊረኩም እያ ከም በዓል ናይ ስዑድያ ከም በዓል ናይ ኢማራት ዝኾነ ለይ ናይ ምፀላእኩና ፊክስድ ዝኾነ መንግስቲ መንገዲ ሒዙ ግን ንዓኻ ደስራሕካ ድሌትካ ንክትገብር ዕድል ዝባካ መንግስቲ ጥራይ ዝደላኒ በረቲ ፖለቲካን ገለመለን ኣብ ፕራግማቲዝም እየ ዝኣምናነ ኣብ ቲዮሪ ዘይኮነ ኣብ ፕራክቲካሊ ከም ሃገር ንክንነብር ከም ህዝቢ ክንነብር ኣብ በዓል ኢማራት ክኸይድ ከለኹ መን ይመኣሲ ምርጫ ገሌልካ ይትጭነቕን ኢኻ they just have a government ድሌቱ ይገብር ኣብቲ እቲ ህዝቢ ግን ከም ድሌቱ ክነብር ይኽእል ማለት እዩ ስለዚ ዋላ ኣብ ስዑድያ ንኩም ከም ሙታት ተኾነ እውን ኣነ ፀገም የብለይን ከም ጆርጅያ ከም ግለሰብ እየ ዝነግረኩም ህዝቢ ብሰላም ክነብርን ክወፍርን ሓረሳይ ክሓርስ ነጋዳይ ንክነግድ ተምሃራይ ንክመሃር እቲ ሃገር ብሰላም ትነብረሉ መድረኽ እዩ ባህግናተይ ናይ ሎሚ ኣርእሲ ምናልባት ንውሕ ኢላ ኣላ ካብቲ ኖርማል ግዜ ግን በቲ ካልእካ ክጠቕመና ስለ ትኽእል እየ ገይርያ ኣብዚኣ ክውድእ ክፍትን እየ ፕሊስ ላይክ ግበሩ ሰፖርት ግበሩ ደገፍኩም ሃቡ ርእቶኹም ሃቡ ናትኩም ፊድባክ ድማ ሓጋዝ እዩ